ስለይ ክብሩኒ አብስነ ጽወይኒ ማርያማ ማልድረይ ወድኸይ ክምህረኒ አጃትነይ ክብሩኒ አብስነ ጽወይኒ ማርያማ ማልድረይ ወድኸይ ክምህረኒ ተስፋይ ቁርጽኒ ተስፋይ ቁርጽኒ ፈተነኝ ኢሉ ከ
الو فرغانة، أبي سمع دباتي نخبركم أحواتنا حاتن زيابير حملاخنا بروم عالتو علو نبزا ساعات زيادة بسحنا نمسغنا نايلومي بمغطريا زي جمر هاتفن تننا تاريخاوي أمت أتا هلو كنتات حبرتا سباو تمرت بتغسيان بزبل بحاونا شنك فاونيو كدمو ناقو تمرتنا محلافنا قن ብጸሎት ብደናግልና ተመሪሕና ናብ መቁፀርያ ክንሓልፍ ብስመ ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ኣቦና ኣብ ሰማይ ትነብር ስንካ ይመስገን መንግስትኻ ትምፃእ ፍቓድካ ኣብ ሰማይ ከም ዝኾነ ከምኡ እውን ኣብ ምድሪ ይኹን። መግቢዕ ዕለትና ሎም ሃበና ንዝበደልናካ የቕርበለልና ንሕና እውን ንዝበደሉና ይቕረኸም ንብል ኣብ ፈተና ይትእትወና ካብ ክፉ ኣድሕነና ከመይ መንግስትን ሓይልን ክብርን ንዘለኣለም ናትካ እዩ ሞ ኣሚን። ሰላም ንዓኺ ኦማርያም ፀጋ ዝመልኣኪ እግዚኣብሄር መሳኺ እዩ ካብ ኣንስቲ ዝተባረኪ ኺ ናይ ከርሶ ክፍረየስካ ዝተባረኸ እዩ። ቅድስት ማርያም ኣደ ኣምላኽ ለመነልና ናና ንሃጣን ንሕጅን ብግዜ ሞትናን ኣሚን። ስብሓት ንኣብን ንወልድን ንመንፈስ ቅዱስን ይኹን እንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለምን ኣሚን። ናባኸ ንሰረ ሓራይ ንበዓል ፀሎት መቁፀርያና ሎምሸት ኣቆፃፅራ ፈረንጂ መጀመርያ ዓርቢ ናብ ቅዱስ ልቢ ኢየሱስ ዝተወፈየ እዩ። ዓለምና ከመይ ቅልውላው ከም ዘላ ንፈልጥ ኢና። ስለዚ ናይ ነፍሲ ወከፍና ኣብ ውሽጢ ልብና ዘሎ ፀሎት ብእዳው ማርያም ጌርና ናብ እግዚኣብሄር ናብ ዝፋኑ ክነቅርቦ ንደሊ ብፀጥታ ሓሳብ ልብና ሓንቲ ደቂቅ ዝኸውን ሓሳብና ንፈርንስ ናብ እግዚኣብሄር ክነቅርቦ ምስቲ ኩሉ ኣብ ልቢ ነፍሲ ወከፍ ዘሎ ናይ ግሊ ናይ ስድራ ቤት ሓሳባትን ሃረርታን ፀሎትን ምስኡ ከዓ መላእ ዓለምና ካብዚ ቅልውላው ናይዚ ሕማም እዚ ሓደ ግዜ እናሓዋሩ ንእግዚኣብሄር ብምሕረቱ ክዕረቐና እዚ ኢሌክሽን ኣብዚ ዓዲ ንሪኦ ዘለና እውን እግዚኣብሄር ብጥበቡ ከምቲ ድልየቱ ንዓናን ንግዜናን ዝኸውን መራሒ ክህበና ከምኡ ከዓ ኩነታት ብዝተፈላለየ ውግእን ወረ ውግእን ዝስማዕ ኣብ ኢትዮጵያ ይኹን ኣብ ሃገርና ይኹን ዝፍራሕ ዘሎ ንግስተ ሰላም ኣዴና ኩሉ ሓሳባት ልብናን ሃረርታናን ናይ ዓለምናን ናይ ነፍሲ ወከፍናን ሒዛትልና ክትቀርብ ንለምና። ብዙሓት ቅዱሳት ብዛዕባ መቁፀርያ ተዛሪቦም ሎሚ ሓደ ካብኦም ቅዱስ ፓድረ ፒዮ እንታይ ይብሉ መቁፀርያ እቲ ብሓቂ ናይ ግዜና
መሳርሒ እዩ ወይ ከዓ ወፐን ይብልዎ ማለት እዩ። ስለዚ ነዚ ብርቱዕ ንሓይሊ ሰይጣን ንኩሉ ግብርታቱን ከሸንፍ ዝኽእል ዝተፈትወ መቁፀርያ ናብ ማርያም ኣዴና ንቐርብ። ጸሎት ሃይማኖት ሃዋርያ ደረሶ ንኣምን እግዚኣብሔር ኣብ ኩሉ ዝኽእል ሰማይን ምድርን ዝፈጠረ ብኢየሱስ ክርስቶስ ሓደ ወዲ ጎይታና ንሱ ብመንፈስ ቅዱስ ንስተይ ካብ ድንግል ማርያም ተወልደ ሓመመ ትሕቲ ስልጣኑ ንጲላጦስ ጴንጤናዊ ተሰቕለ ሞተ ተቐብረ ኣሲሩ ወረደ ሳልሳይ መዓልቲ ካብ ሞት ተንስአ ኣብ ሰማይ ወፃ ብየማን ኩሉ ዝኽእል እግዚኣብሔር ኣብ ተቐመጠ ድሓር እውን ንዘለውን ንዝሞቱን ክፈርድ ይመፅእ ኣምን ብመንፈስ ቅዱስ ቅዱስ ቤተክርስትያን ካቶሊካዊ ናይ ቅዱሳን ስታፊ ናይ ሓጢያት ስርየ ናይ ሙታን ስራኤ ናይ ዘለኣለም ሂወት ኣሜን። ምእንቲ ሓሳባት ርእሰ ሊቃነ ጳጳሳት ኣቦና ኣብ ሰማይ ትነብር ስምካ ይቀደስ መንግስትኻ ትምፃእ ፍቓድካ ኣብ ሰማይ ከም ዝኾነ ከም ኣውና ኣብ ምድሪ ይኹን። መግቢ ዕለትና ሎሚ ሃበና ዝበደልና ካ ይቅረበለልና ንሕና እውን ዝበደሉና ይቅረ ከም እንብል ኣብ ፈተና ኣይተእትወና ካብ ክፉ ኣድሕነና ከመይ መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ሰላም ንዓኺ ኦ ማርያም ፀጋ ዝመላኪ እግዚኣብሄር ምሳኽ እዩ ንካብ ኣንስቲ ዝተባረክኺ ናይ ከርሲ ክፍሪ ኢየሱስ ከዓ ዝተባረኺ እዩ። ቅድስቲ ማርያም ኣደ ኣምላኽ ለምንልና ንዓና እናሃታን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ፀጋ ዝመላኪ እግዚኣብሄር ምሳኽ እዩ ካብ ኣንስቲ ዝተባረክኺ ናይ ከርሲ ክፍሪ ኢየሱስ ከዓ ዝተባረኺ እዩ። ወቅድስቲ ማርያም ኣደ ኣምላኽ ለምንልና ንዓና እናሃታን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ፀጋ ዝመላኪ እግዚኣብሄር ምሳኽ እዩ ካብ ኣንስቲ ዝተባረክኺ ናይ ከርሲ ክፍሪ ኢየሱስ ከዓ ዝተባረኺ እዩ። ወቅድስቲ ማርያም ኣደ ኣምላኽ ለምንልና ንዓና እናሃታን ንሕጅን ብግዜ ሞትናን ኣሜን። ስብሓት ንኣብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለም ኣሜን። ወኢየሱስና ንዝበደልና ካ ይኽረበለልና ኣብ ሓዊ ገሃነም ንምስላስ ዝሰውረና ንኩለን ነፍሳት ላይነተን ምሕረትካ ዘድልየን መጀመርያ ናይ ሕማም ምፅር መድሓኒና ኢየሱስ ክርስቶስ ኣብ ጌተሰማኒ ደም ክሳብ ዝርህፅ ከም ዝፀለየ ምሕሳብ እዩ። ኣቦና ኣብ ሰማይ ትነብር ስምካ ይመስገን መንግስትካ ትምፃእ ፍቓድካ ኣብ ሰማይ ከም ዝኾነ ከም ኣውና ኣብ ምድሪ ይኹን። መግቢ ዕለትና ሎሚ ሃበና ዝበደልና ካ ይቅረበለልና ንሕና እውን ንዝበደሉና ይቅረ ከም እንብል ኣብ ፈተና ይተእትወና ካብ ክፉ ኣድሕነና ከመይ መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ሰላም ንዓኺ ኦ ማርያም ፀጋ ዝመላኪ እግዚኣብሄር ምሳኽ እዩ እንካብ ኣንስቲ ዝተባረክኺ ናይ ከርሲ ክፍሪ ኢየሱስ ከዓ ዝተባረኺ እዩ። ወቅድስቲ ማርያም ኣደ ኣምላኽ ለምንልና ንዓና እናሃታን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ፀጋ ዝመላኪ እግዚኣብሄር ምሳኽ እዩ ካብ ኣንስቲ ዝተባረክኺ ናይ ከርሲ ክፍሪ ኢየሱስ ከዓ ዝተባረኺ እዩ። ወቅድስቲ ማርያም ኣደ ኣምላኽ ለምንልና ንዓና እናሃታን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ፀጋ ዝመላኪ እግዚኣብሄር ምሳኽ እዩ ካብ ኣንስቲ ዝተባረክኺ ናይ ከርሲ ክፍሪ ኢየሱስ ከዓ ዝተባረኺ እዩ። ወቅድስቲ ማርያም ኣደ ኣምላኽ ለምንልና ንዓና እናሃታን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ፀጋ ዝመላኪ እግዚኣብሄር ምሳኽ እዩ ካብ ኣንስቲ ዝተባረክኺ ናይ ከርሲ ክፍሪ ኢየሱስ ከዓ ዝተባረኺ እዩ። ወቅድስቲ ማርያም ኣደ ኣምላኽ ለምንልና ንዓና እናሃታን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ፀጋ ዝመላኪ እግዚኣብሄር ምሳኽ እዩ ካብ ኣንስቲ ዝተባረክኺ ናይ ከርሲ ክፍሪ ኢየሱስ ከዓ ዝተባረኺ እዩ። ወቅድስቲ ማርያም ኣደ ኣምላኽ ለምንልና ንዓና እናሃታን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ፀጋ ዝመላኪ እግዚኣብሄር ምሳኽ እዩ ካብ ኣንስቲ ዝተባረክኺ ናይ ከርሲ ክፍሪ ኢየሱስ ከዓ ዝተባረኺ እዩ።
ቅድስት ማርያም ኣደ ኣምላኽ ለምንልና ንዓናን ንሃታን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ እንካብ ኣንስቲ ዝተባረኪኺ ናይ ከርስኽ ፍረ ኢየሱስ ክርስቶስ ዝተባረኺ እዩ። ቅድስት ማርያም ኣደ ኣምላኽ ለምንልና ንዓናን ንሃታን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ እንካብ ኣንስቲ ዝተባረኪኺ ናይ ከርስኽ ፍረ ኢየሱስ ክርስቶስ ዝተባረኺ እዩ። ቅድስት ማርያም ኣደ ኣምላኽ ለምንልና ንዓናን ንሃታን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ እንካብ ኣንስቲ ዝተባረኪኺ ናይ ከርስኽ ፍረ ኢየሱስ ክርስቶስ ዝተባረኺ እዩ። ቅድስት ማርያም ኣደ ኣምላኽ ለምንልና ንዓናን ንሃታን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ እንካብ ኣንስቲ ዝተባረኪኺ ናይ ከርስኽ ፍረ ኢየሱስ ክርስቶስ ዝተባረኺ እዩ። ቅድስት ማርያም ኣደ ኣምላኽ ለምንልና ንዓናን ንሃታን ንሕጅን ብግዜ ሞትናን ኣሜን። ስብሓት ንኣብን ወልድን መንፈስ ቅዱስን ይኹን ከንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለም ኣሜን። ወኢየሱስና ዝበደልና ንበደላ ንቅረበለልና ካብካ ነብስካ ፅውረና ንኩለን ነፍሳት ብላይነ ምሕረትካ ዘድልየን ሰማይ ሰደን ክብሪ ንሃብ ንማርያም ኣዴና ንሳ እያ እተማልደልና ንሓጢአት ግን ስዕር ዓይኒ ተውህበና ፍጥረት ኣዳም ሓጢአት ከሸንፎ ካብ ዓዘቕቲ ምውፃእ ክስዓኖ ወዲ ኣምላኽ መተ ማርያም ኮነትኖ ካልኣይ ነድማ ምስጢር መድሓኒና ኢየሱስ ክርስቶስ ኣብ ደገ ጲላጦስ ብዘይ ምሕረት ከም ዝተገርፈ ምሕሳብ እዩ። ኣብዚ ምስጢር እዚ ክንፅሊ ከለና ከዓ ብፍላይ እቲ ብዘይ ምሕረት ኣብ ኢድ ፍጡራቱ ዝተገርፈ መድሓኒና ኢየሱስ ክርስቶስ ምስቲ ኩሉ ኣብ መጀመርያ ዝቐረብናዮ ሓሳብ ልቢ ነፍሲ ወከፍና ዝደልዮን ናይ መላእ ዓለምናን ዝቐብረናዮ ኣብዛ ምስጢር እዚኣ ከዓ ብፍላይ ነቶም ኣብ እስር ቤት ኮይኖም ዝሰቀዩ ኣሕዋትና ኣብ መላእ ዓለም ዝርከቡ ይኹን ኣብ ሃገርና ይኹን እግዚኣብሄር ብብርሃኑ ክበፅሖም ብርሃኖ ፀግዖም ንሱ ክኸውን ማርያም ኣዴና ምእንቲኦም ከተማልደልና ንፀሊ። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሄር ምሳኺ እዩ ካብ ኣንስቲ ዝተባረኪኺ ናይ ከርስኽ ፍረ ኢየሱስ ክርስቶስ ዝተባረኺ እዩ። ቅድስት ማርያም ኣደ ኣምላኽ ለምንልና ንዓናን ንሃታን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሄር ምሳኺ እዩ እንካብ ኣንስቲ ዝተባረኪኺ ናይ ከርስኽ ፍረ ኢየሱስ ክርስቶስ ዝተባረኺ እዩ። ቅድስት ማርያም ኣደ ኣምላኽ ለምንልና ንዓናን ንሃታን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሄር ምሳኺ እዩ እንካብ ኣንስቲ ዝተባረኪኺ ናይ ከርስኽ ፍረ ኢየሱስ ክርስቶስ ዝተባረኺ እዩ። ቅድስት ማርያም ኣደ ኣምላኽ ለምንልና ንዓናን ንሃታን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሄር ምሳኺ እዩ እንካብ ኣንስቲ ዝተባረኪኺ ናይ ከርስኽ ፍረ ኢየሱስ ክርስቶስ ዝተባረኺ እዩ። ቅድስት ማርያም ኣደ ኣምላኽ ለምንልና ንዓናን ንሃታን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሄር ምሳኺ እዩ እንካብ ኣንስቲ ዝተባረኪኺ ናይ ከርስኽ ፍረ ኢየሱስ ክርስቶስ ዝተባረኺ እዩ። ቅድስት ማርያም ኣደ ኣምላኽ ለምንልና ንዓናን ንሃታን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሄር ምሳኺ እዩ እንካብ ኣንስቲ ዝተባረኪኺ ናይ ከርስኽ ፍረ ኢየሱስ ክርስቶስ ዝተባረኺ እዩ።
ቅድስት ማርያም አዳም ምላህ ለምድልና ንዓና እናሃታን ንሕጂን ብጊዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ እንካ ባንሲ ዝተባረኪኺ ናይ ከርሰ ፍሪ ኢየሱስካ ዝተባረኺ እዩ። ኦ ቅድስት ማርያም አዳም ምላህ ለምድልና ንዓና እናሃታን ንሕጂን ብጊዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ እንካ ባንሲ ዝተባረኪኺ ናይ ከርሰ ፍሪ ኢየሱስካ ዝተባረኺ እዩ። ኦ ቅድስት ማርያም አዳም ምላህ ለምንልና ንዓና እናሃታን ንሕጂን ብጊዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ እንካ ባንሲ ዝተባረኪኺ ናይ ከርሰ ፍሪ ኢየሱስካ ዝተባረኺ እዩ። ኦ ቅድስት ማርያም አዳም ምላህ ለምንልና ንዓና እናሃታን ንሕጂን ብጊዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ እንካ ባንሲ ዝተባረኪኺ ናይ ከርሰ ፍሪ ኢየሱስካ ዝተባረኺ እዩ። ኦ ቅድስት ማርያም አዳም ምላህ ለምንልና ንዓና እናሃታን ንሕጂን ብጊዜ ሞትናን ኣሜን። ስብሓት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘላለም ኣለም ኣሜን። ኢየሱስና ንዝበደልና ብለና ሓዊ ገሃነመ ምእሳት ትሰውረና ንኩለን ነፍሳት ብፍላይ ነተን ምሕረትካ ዘድልየን ሰማይ ሰደን ሳልሳይ ናይ ሕማም ምፅኢር መድሓኒና ኢየሱስ ክርስቶስ ናይ ሾህ ኣክሊል ከም ዝተቐበለ ምሕሳብ እዩ። ኣቦና ኣብ ሰማይ ትነብር ስምካ ይመስገን መንግስትካ ትምፃእ ፈቃድካ ኣብ ሰማይ ከም ዝኾነ ከማውን ኣብ ምድሪ ይኹን። መግቢ ዕለትና ሎሚ ሃበና ዝበደልና ካ ኣቅረበለልና ንሕና እውን ዝበደሉና የቅረ ከም እንብል ኣብ ፈተና ይተትወና ካብ ክፉ ኣድሕነና ከመይ መንግስትን ሓይልን ክብርን ንዘለኣለም ናትካያ ኣሜን። ማርያም ይኺ ተመንዝረ ገጽኪ ተንኮል ሰይጣን ዘየሸንፈኪ ናባኺ ዝምዕቆብ ይሳደ ስዕረትኪ። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪኺ ናይ ከርሰ ክፍሪ ኢየሱስካ ዝተባረኺ እዩ። ኦ ቅድስት ማርያም ኣደ ኣምላኽ ለምንልና ንዓና እናሃታን ንሕጂን ብጊዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪኺ ናይ ከርሰ ክፍሪ ኢየሱስካ ዝተባረኺ እዩ። ኦ ቅድስት ማርያም ኣደ ኣምላኽ ለምንልና ንዓና እናሃታን ንሕጂን ብጊዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪኺ ናይ ከርሰ ክፍሪ ኢየሱስካ ዝተባረኺ እዩ። ኦ ቅድስት ማርያም ኣደ ኣምላኽ ለምንልና ንዓና እናሃታን ንሕጂን ብጊዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪኺ ናይ ከርሰ ክፍሪ ኢየሱስካ ዝተባረኺ እዩ። ኦ ቅድስት ማርያም ኣደ ኣምላኽ ለምንልና ንዓና እናሃታን ንሕጂን ብጊዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪኺ ናይ ከርሰ ክፍሪ ኢየሱስካ ዝተባረኺ እዩ። ኦ ቅድስት ማርያም ኣደ ኣምላኽ ለምንልና ንዓና እናሃታን ንሕጂን ብጊዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪኺ ናይ ከርሰ ክፍሪ ኢየሱስካ ዝተባረኺ እዩ። ቅድስት ማርያም ኣደ ኣምላኽ ለምንልና ንዓና እናሃታን ንሕጂን ብጊዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪኺ ናይ ከርሰ ክፍሪ ኢየሱስካ ዝተባረኺ እዩ። ኦ ቅድስት ማርያም ኣደ ኣምላኽ ለምንልና ንዓና እናሃታን ንሕጂን ብጊዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ
እንካ ባንሲ ሰባሪኪ ኸይናይ ከርሶ ኽፍሪ ኢየሱስካ ሰባርኺ እዩ። ቅድስት ማርያም ኣደ ኣምላኽ ለምንልና ንዓና እናሃታን ንሕጂን ብግዜ ሞትናን ኣሜን። ሰላም ንዓኺ ወማርያም ጽጋ ዝመላኪ እግዚኣብሔር ምሳኺ እዩ። እንካ ባንሲ ሰባሪኪ ኸይናይ ከርሶ ኽፍሪ ኢየሱስካ ሰባርኺ እዩ። ቅድስት ማርያም ኣደ ኣምላኽ ለምንልና ንዓና እናሃታን ንሕጂን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ። እንካ ባንሲ ሰባሪኪ ኸይናይ ከርሶ ኽፍሪ ኢየሱስካ ሰባርኺ እዩ። ቅድስት ማርያም ኣደ ኣምላኽ ለምንልና ንዓና እናሃታን ንሕጂን ብግዜ ሞትናን ኣሜን። ስብሓት ንኣብን ንወልድን ንመንፈስ ቅዱስን ይኹን ከምቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለም ኣሜን። ኦ ኢየሱስና ንዝበደልና ካዓርበለልና ብሓዊ ገሃነመ እሳት ሰውረና ንኩለን ነፍሳት ብፍላይ ነተን ምሕረትካ ዘድልየን ሰማይ ሰደን ንኤልሳቤጥ ክትበትሕያ ኸድኪ ኣብ ክርስኺ ጐይታ ተሰኪምኪ ኩሎም ተቐደሱ ብምኽንያት ናትኪ። ስማዕ ኣሎ እወ ስማዕ ኣሎ። ራብዓይ ናይ ሕማም ምፅኢር መድሓን ናይ የሱስ ክርስቶስ መስቀል ተሸኪሙ ንቐራንዮ ከም ዝኸደም ሕሳብ እዩ። ኣቦና ኣብ ሰማይ ትነብር ስምካ ይመስገን፣ መንግስትካ ትምጻእ፣ ፈቓድካ ኣብ ሰማይ ከም ዝኾነ ከማውን ኣብ ምድሪ ይኹን። መግቢ ዕለትና ሎሚ ሃበና፣ ዝበደልና ከኣቅርበለልና ንሕና እውን ንዝበደሉና ይቕረ ከም እንብል፣ ኣብ ፈተና ይተእትወና እንካ ክፉ ኣድሕነና፣ ከመይ መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ። እንካ ባንስቲ ዝተባረኪ ኺ ናይ ከርሰ ኽፍሪ ኢየሱስካ ዝተባርኺ እዩ። ኦ ቅድስት ማርያም ኣደ ኣምላኽ ለምንልና ንዓና እናሃታን ንሕጂን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ። እንካ ባንሲ ሰባሪኪ ኺ ናይ ከርሰ ኽፍሪ ኢየሱስካ ዝተባርኺ እዩ። ቅድስት ማርያም ኣደ ኣምላኽ ለምንልና ንዓና እናሃታን ንሕጂን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ። እንካ ባንሲ ሰባሪኪ ኺ ናይ ከርሰ ኽፍሪ ኢየሱስካ ዝተባርኺ እዩ። ቅድስት ማርያም ኣደ ኣምላኽ ለምንልና ንዓና እናሃታን ንሕጂን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ። እንካ ባንስቲ ዝተባረኪ ኺ ናይ ከርሰ ኽፍሪ ኢየሱስካ ዝተባርኺ እዩ። ኦ ቅድስት ማርያም ኣደ ኣምላኽ ለምንልና ንዓና እናሃታን ንሕጂን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ። እንካ ባንስቲ ዝተባረኪ ኺ ናይ ከርሰ ኽፍሪ ኢየሱስካ ዝተባርኺ እዩ። ኦ ቅድስት ማርያም ኣደ ኣምላኽ ለምንልና ንዓና እናሃታን ንሕጂን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ። እንካ ባንስቲ ዝተባረኪ ኺ ናይ ከርሰ ኽፍሪ ኢየሱስካ ዝተባርኺ እዩ። ኦ ቅድስት ማርያም ኣደ ኣምላኽ ለምንልና ንዓና እናሃታን ንሕጂን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ። እንካ ባንስቲ ዝተባረኪ ኺ ናይ ከርሰ ኽፍሪ ኢየሱስካ ዝተባርኺ እዩ። ኦ ቅድስት ማርያም ኣደ ኣምላኽ ለምንልና ንዓና እናሃታን ንሕጂን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላኪ እግዚኣብሔር ምሳኺ እዩ። እንካ ባንስቲ ዝተባረኪ ኺ ናይ ከርሰ ኽፍሪ ኢየሱስካ ዝተባርኺ እዩ። ኦ ቅድስት ማርያም ኣደ ኣምላኽ ለምንልና ንዓና እናሃታን ንሕጂን ብግዜ ሞትናን ኣሜን። ስብሓት ንኣብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለም ኣሜን። ኦ
ኢየሱስና ንዝበደልና ካ የቅረበለልና ሓዊ ገሃነመሳ ዝሰውረና ንኩለን ነፍሳት ብፍላይ ነተን ምሕረትካ ዘድልየን ሰማይ ዝሰደን ሓሙሻይ ናይ ሕማም ምስጢር መድሓኒና ኢየሱስ ክርስቶስ ኣብ ዕንፀይቲ መስቀል ተሸንኪሩ ከም ዝሞተ ምሕሳብ እዩ። ኣቦና ኣብ ሰማይ ትነብር ስምካ ይመስገን፣ መንግስትካ ትምፃእ፣ ፈቃድካ ኣብ ሰማይ ከም ዝኾነ ከም ኣብ ምድሪ ይኹን። መግቢ ዕለትና ሎሚ ሃበና፣ ዝበደልና ካ ኣቅርበለልና፣ ንሕና እውን ንዝበደሉና ይቅረ ከም እንብል፣ ኣብ ፈተና ይተእትወና እንካ ክፉ ኣድሕነና፣ ከመይ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኣስማዕክዮም ድምፂ ውዳሴኺ ዓብይ ነገር ተፈፀመ ባኺ ኣምላኽ ነዚር እዩ ክብሪ ሸለመኪ። ሰላም ንዓኺ ወማርያም ጸጋ ዝመላእኪ እግዚኣብሔር ምሳኺ እዩ። እንካብ ኣንስቲ ዝተባረኪኺ ናይ ከርስኺ ፍረ ኢየሱስ ካ ዝተባረኺ እዩ። ቅድስት ማርያም ኣደ ኣምላኽ ለምንልና ንዓናን ንሓጣን ንሕጅን ብግዜ ሞትናን ኣሜን። ሰላም ንዓኺዩ ማርያም ጽጋ ዝመላእኪ እግዚኣብሔር ምሳኺ እዩ። እንካብ ኣንስቲ ዝተባረኪኺ ናይ ከርስኺ ፍረ ኢየሱስ ካ ዝተባረኺ እዩ። ቅድስት ማርያም ኣደ ኣምላኽ ለምንልና ንዓናን ንሓጣን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላእኪ እግዚኣብሔር ምሳኺ እዩ። እንካብ ኣንስቲ ዝተባረኪኺ ናይ ከርስኺ ፍረ ኢየሱስ ካ ዝተባረኺ እዩ። ቅድስት ማርያም ኣደ ኣምላኽ ለምንልና ንዓናን ንሓጣን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላእኪ እግዚኣብሔር ምሳኺ እዩ። እንካብ ኣንስቲ ዝተባረኪኺ ናይ ከርስኺ ፍረ ኢየሱስ ካ ዝተባረኺ እዩ። ቅድስት ማርያም ኣደ ኣምላኽ ለምንልና ንዓናን ንሓጣን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላእኪ እግዚኣብሔር ምሳኺ እዩ። እንካብ ኣንስቲ ዝተባረኪኺ ናይ ከርስኺ ፍረ ኢየሱስ ካ ዝተባረኺ እዩ። ቅድስት ማርያም ኣደ ኣምላኽ ለምንልና ንዓናን ንሓጣን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላእኪ እግዚኣብሔር ምሳኺ እዩ። እንካብ ኣንስቲ ዝተባረኪኺ ናይ ከርስኺ ፍረ ኢየሱስ ካ ዝተባረኺ እዩ። ቅድስት ማርያም ኣደ ኣምላኽ ለምንልና ንዓናን ንሓጣን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላእኪ እግዚኣብሔር ምሳኺ እዩ። እንካብ ኣንስቲ ዝተባረኪኺ ናይ ከርስኺ ፍረ ኢየሱስ ካ ዝተባረኺ እዩ። ቅድስት ማርያም ኣደ ኣምላኽ ለምንልና ንዓናን ንሓጣን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላእኪ እግዚኣብሔር ምሳኺ እዩ። እንካብ ኣንስቲ ዝተባረኪኺ ናይ ከርስኺ ፍረ ኢየሱስ ካ ዝተባረኺ እዩ። ቅድስት ማርያም ኣደ ኣምላኽ ለምንልና ንዓናን ንሓጣን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጽጋ ዝመላእኪ እግዚኣብሔር ምሳኺ እዩ። እንካብ ኣንስቲ ዝተባረኪኺ ናይ ከርስኺ ፍረ ኢየሱስ ካ ዝተባረኺ እዩ። ቅድስት ማርያም ኣደ ኣምላኽ ለምንልና ንዓናን ንሓጣን ንሕጅን ብግዜ ሞትናን ኣሜን። ስብሓት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለም ኣሜን። ወኢየሱስና ንዝበደልና ካ ቅረበለልና ሓዊ ገሃነመሳ ዝሰውረና ንኩለን ነፍሳት ነተ ምሕረትካ ዘድልየን ሰማይ ዝክለለን ሰላም ንዓኺ ኦ ንግስቲ ወንምረትጓስናን ተስፋናን ሰላም ንዓኺ ንሕና ስደተኛታት ደቂ ህዋ ናባኸ ደገ ንፅናዓ ኣሎና። ኣብዚ ናይ ንባዓት ቆላ ኮይና እንዳበኸና እንዳነባዕና ናባኽ ንምሕፀን ኣሎና። ኣየ ደጊ ንሰቶ በኣና ነተን ርሕራሓት ዓይንትኺ ናባና ምለሲ ድሕሪ ስደት ዝውን ንብሩኽ ፍረከርስኪ የሱስ ኣርእና ኦ ርሕርሕቲ ኦ መሓሪ ኦ ጥዕምቲ ድንግል ማርያም የሱስ ማርያም ዮሴፍ ነፍሰይ ልበ ሂወተይ ይወክማ ኣለኹ የሱስ ማርያም ዮሴፍ ፅዕርሞተይ ግዜ ረድኤት ግበሩለይ
የሱስ ማርያም ዮሴፍ ኣብ ቅዱስ ሕብረትኩም ብሰላም ከም ዝዓርፍ ግበሩና ኣሚን። ኦ ኢየሱስና መሓሪና እምበር ፈራዲና ኣይትኮን። ኦ ኢየሱስና መሓሪና እምበር ፈራዲና ኣይትኮን። ኦ ኢየሱሰይ ሓሬዳ እምበር ፈራዲየ ኣይትኮን። ኦ ደግስነ ማርያም ካብ ወድኺ ብራኬ ለምንልና። ኦ ደግስነ ማርያም ካብ ወድኺ ብራኬ ለምንልና። ኦ ደግስነ ማርያም ለምንልና። ኢየሱስ ክርስቶስ ይመስገን፣ ንወትሩ ይመስገን። ራይ ዝኸበርኩም ኣሕዋትን ኣሓትን ብስም ኩሎም ኣብዚ መደብ ኣብ ጸሎት ዘምተና ንእናቴ ሰርገነት እናመስገንኩ እግዚኣብሄር ኣገልግሎትክን ይባርኽ። ዝኸበርኩም ኣሕዋትን ኣሓትን እምበኣር ናይ ሎሚ መደብና ናብቲ ትምህርቲ ክንሓልፍ ታሪካዊ ኣመፃፃ ህልው ኩነታት ሕብረተሰባዊ ትምህርቲ ቤተክርስትያን ዝብል ብሓውና ሹም ክወሃበና እዩ። እግዚኣብሄር ኣምላኽ ንሓውና ሹም ኣገልግሎቱ ክባርኽን ክቅድስን ኣብ ኩሉ እግዚኣብሄር እውን መንፈስ ቅዱስ ክመርሖ እናሓሰብና ናፍቲ ትምህርቲ ክንሓልፍ ኢና። ራይ ባቴ ራይ ገይሪ ሃበለ ኣባቴ እናትኦን ኣብቲ መቆፀር ኣብዚ ናይ ንባዓት ቆላ ኮይና እናበኸናን እናንባዕናን ናባኸ ንምሕፀን ኣሎና። እቲ ናይ ንባዓት ቆላ ምስቲ ናይ ፍትሒ ኣልቦነት ምስ ተንኪፉኒ ማርያም ኣደ ሰላም ህራይ ፍቁራት ኣሕዋተይን ሓተይን ኳዕ ድሓን መፃና ኩላትና ናብዚ መኣዲ ሕጂ ሎሚ ንሪኦ ታሪካዊ ኣመፃፅኣን ህልው ኩነታትን ናይቲ ሕብረተሰባዊ ትምህርቲ ቤተክርስትያን ዝብል ዘሎ እዩ። ንመዘኻኸሪ ኣብቲ ዝሓለፈ ከዘኻኽረኩም ዳሕራይ ናብዚ ናይ ሎሚ መደብ ክኣቱ ኣብቲ ዝሓለፈ እንተዳሪእና ናይ መዘኻኸሪ ባህርያት ናይ ትምህርቲ ሕብረተሰብ ርኢና። ትምህርቲ ሕብረተሰብ ዝብል ዘሎ ቃል ክንጥቀም ኢና ካብ ጅንን እዮም ክትሎም ዶ ምእንቲ እቲ ሶሻል ዶክትሪን ዝብል ዘሎ ናይ እንግሊዝ ትምህርቲ ሕብረተሰብ ንበሎ ትምህርቲ ሕብረተሰብ ትምህርቲ ሃይማኖት እጅታ እዩ። እቲ ካቴኪዝም ከምዚ ትምህርቲ ሃይማኖት እንተዳሪእናዮ መዝገበ ሃይማኖት ኢሎም እዮም ተርጊሞሞ ዘለው። ኣብዚ ከዓ ትምህርቲ ሕብረተሰብ ኣባት ይቀርሙ ንክእሉ ትግርኛ ካልኦትን ሕዋቴን ሓቴን ኣብዚ ዘለኹም ነቲ ሶሻል ዶክትሪን ኦፍ ዘ ቸርች ወይ ከዓ ሶሻል ቲችንግ ኦፍ ዘ ቸርች ትምህርቲ ሕብረተሰብ ሶሻል ዘላ ሕብረተሰብ እታ ትምህርቲ ከዓ ዶክትሪን ትብል ዘላ ትምህርቲ ትብል ዘላ ሕራይ ናቱ እንታይ ርኢና ኣብ ዝሓለፈ መደብና ናቱ ባህርያት ርኢና። እንታይ እንታይ ባህርያት ኣለዎ ኢልና ርኢና ፍቁራት ኣሕዋተይን ሓተይ ሓደ ሽዱሽተ ዝኮኑ ባህርያት ርኢና። እንታይ ትባህርዩ ትምህርቲ ሕብረተሰብ ናይ ኖና ቤተክርስትያን ፖለቲካዊ ስነ ሓሳብ ኣይኮነን ኢልና ኣይዲዮሎጂ ኣይኮነን ኢልና እንታይ ደኣ እዩ ናይ እምነትን ናይ ኣእምሮን ፍረ ዝኮነ ትምህርቲ መለኮት እዩ ኢልና ትምህርቲ መለኮት እዩ። ካብቲ ትምህርቲ መለኮት ቴዎሎጂ ማለት እዚ ካብኡ ናብ ካ ሞራል ቴዎሎጂ ንስነ ምግባር ዝርኢ መምርሒ ትምህርቲ እዩ መርሓ ግብሪ እዩ ኢልና። ስለዚ እዚ ቀዳማይ ባህሪ እዩ። ብእምነትን ብእምሮን ከዓ ከመይ ኣቦና ቅዱስ ርእሰ ሊቃነ ጳጳስ ቅዱስ ዮሃንስ ጳውሎስ ካልኣይ እምነትን ኣእምሮን ኢሎም ፅሒፎም ና ብክልቲኡ ንኸይድ በቲ ኣእምሮን ብእምነትን ጌርና ክልተ ኣኽናፍ ኮይነን ናብ ሓቂ ገፅና ንነፍር ናብ ሓቂ ገፅና ነንቃዕርርን ንንቀሳቀስን። ስለዚ ትምህርቲ መለኮት መለኮታዊ ትምህርቲ ናይ ስነ ምግባር ሞራላዊ ትምህርቲ ሞራል ቴዎሎጂ ክትብሎ ትኽእል ስነ ምግባር ኣብ ሕብረተሰብ ብከመይ ትዋሳእ ከም ሰብ ፀዋዕትካ ሓዝካ ከመይ ኢልካ ትግስግስ ሕብረተሰብ ፀዋዕትኡ ናይ ረብሓ ብዙሓን ናቱ ብከመይ ገፁ ይዓቢ እዚ ትባህሪ እዩ። ስለዚ ፖለቲካዊ ስነ ሓሳብ ኣይኮነን ኢልና ቀዳማይ ባህሪ እዩ። ካልኣይ ባህሪ እዩ ምስ ኩሉ ሰብኣዊ ፍልጠት ይላዘብ እዩ ብፍላይ ምስቲ ማሕበራዊ ትምህርቲ ሶሻል ሳይንስስ ንብሎ ምስኡ ተዋሲቡ ዝኸይድ እዩ ወላ ሓንቲ ፀገም የብሉን። ብምሉእ እቲ ናይ ሶሻል ሳይንስስ ዘሎ ሶሻል ኣናሊሲስ ምስቲ ሕብረተሰብኣዊ ትምህርቲ ይኸይድ እዩ ምስኡ ከም ዝገጥም ኮይኑ ይኸይድ። ሶሻል ኣንትሮፖሎጂ ሶሻል ሳይንስስ እዚኣቶም ኩሎም ይኸዲዮም ምስኡ ምክንያቱ ሳይንስን እቲ እምነትን ዝጋጮ ስለዘይኮነ። ሳልሳይ ባህሪ እዩ ነና ቤተክርስትያን ነናታ ናይ ምምሃር ተልእኮ ስለ ዘለዋ ንዓለም ክትምህሮ ብከመይ ሰብ ትኸውን ምሉእ ሰብ ትኸውን ክትምህር ፀዋዕታ እዩ መምህርን ኣደን እያ ድሓራይ ክንርኢ ናብ ካልእ
ሓደ ካብቲ ማሕበራዊ ትምህርቲ ስለዚ ንተልኡ ከዓ ናይ ምምህር ምምሃር ማጀስተሪዮም ዝብልዎ መዝነት ናይ ትምህርቲ በዚ ገይራ ከዓ ትገልፆ ኣብዚ እውን ክትምህር ትደልየ ሕብረተሰብ ብከመይ ኣብ ዓለም ክነብር ከም ዝግብኦ ራብዓይ ባህርዩ ናይዚ ትምህርተ ሕብረተሰብ ፍትሕን ፍቅርን ዝመሰረቱን ዝዓረቆን ሕብረተሰብ ንምስራሕ ሲቪላይዜሽን ኦፍ ላቭ ክንብሎ ንክእል ምዕባለ ፍቅሪ ኢሎሞ ድሓራይ ቅዱስ ዮሃንስ ጳውሎስ ካልኣይ ንዕኡ ብፍትሕን ፍቅርን ዝመስረተ ክኸውን እዩ ሓምሻይ ባህር እዩ ንደቂ ቤተክርስትያንን ንመላእ ዓለምን እያ ቤተክርስትያን ትዛርብ ዘላ መጀመርያ ንደቃ ዳሓረካ ንኩሎም ብምሎም ዓለም ዘለዉ ካልኦት ክርስትያን ዘይኮኑ ካልእ እምነት ዘለዎም እምነት እውን የብል ዘይብሎም ዝመስሉ እውን ምዚኣቶም ምስኩሎም ተዋስያ ኣብ ፍትሕን ኣብ ሰላምን ክትዓይ ትደሊ ስለዚ መጀመርያ ንደቃ ዳሓረካ ንዓለም ብምሉኡ ስለዚ ቅዱስ ዮሃንስ ጳውሎስ ኮነ ቅዱስ ዮሃን ኣቦና ፍራንቸስኮ ኮነ ክዛረቡ እንከለዉ ንዓለም ብምሉ እዮም ዝዛረቡ ዘሎ እዩ ብኣማን ብኣማን ካቶሊካዊት እያ ብኡ ንዓለም ብምሉ ደቃን ንዓለም ብምሉ እያ ትዛረብ ስለዚ ባህርዩ ንስ ሓደይ ናይ መጨረሻ ባህርዩ ከዓ ዝገበረ ዝረኣናዮ ቀፃልን እናተሓደሰ ዝኸይድን ትምህርቲ እዩ ምስ መምስ ኩነታቱ መልሲ እናሃበ ዝኸይድ እዩ ኢልና ዝሓለፈ መደብ ናይ እዚ ፍቁራት ኣሕዋተይን ሓተይን ሕራይ ኣብዚ ናይ ሎሚ ምስቲ ናይ መጨረሻ ባህሪ ዝረኣናዮ እናተሓደሰ ዝኸይድ ቀፃሊ ትምህርቲ ቤተክርስትያን ትምህርተ ሕብረተሰብ እንተደኣ ኮይኑ ከመይቲ ሎሚ ንሪኦ ከመይቲ መስርሕ ክሳዕ ሕጂ ከመይ ኢልና ኣብዚ ዘለናዮ በፂሕና ክንርኢ ኢና መስርሕ ናይዚ ታሪካዊ መስርሕ ናይዚ ትምህርተ ሕብረተሰብ ወይ ከዓ ታሪካዊ መፃፅኡ ከመይ ሕራይ እቲ ስሩዕ ኣጀማምራ ናይዚ ኣብ 1891 ቀዳሚይቲ ዓባይ መልእኽቲ ሓደስቲ ነገራት እትብል ፅሕፍቲ ኣቦና ሰሊቃነ ጳጳስ ሊዮን 13 ስለዝጀመሩ ንዓ ከመመስረቲ ከመጀመሪ ንሪያ ቅድሞ ኣይነበረን ማለት እዩ ኣሎ ሕብረተሰብኣዊ ትምህርቲ ቤተክርስትያን ወይከዓ ትምህርተ ሕብረተሰብ ኣይነበረን ማለት ድዩ ብዛዕባ ማሕበራዊ ጉዳያት ቤተክርስትያን ኣይትሻቀልን ነራ ማለት ድዩ ኣይፋል ትሻቀል ነራ ካብቲ እንተሪኢኹም ካብቲ ቅዱስ መፅሓፍ ጀሚርካ ትሪኦ ኣብቶም ዕብራውያን ኣሕዋትና እዮብየል ክብሉ እንከሎ ኣብ 50 ዓመት መፀ ንመሬት ክማቀልዎ ከለዉ ፍትሒ ከምዝገብሩ በዓል ዕዳ ከምዝምህሩ ኣብቲ ብሉይ ኪዳን ድሮ ትረኽቦ ብዙሕ ማሕበራዊ ንድኻ ከምዝገርኩም ሓዝዎ ኣይትግፍዕዎ ንስደተይና ንሕና እውን ስደተይናታት ነርና ኢና እሞ ስደተይና ኣይትግፍዑ ክብሉ ከሉ ማሕበራዊ ትምህርቲ ድሮ ብቲቅዱስ መፅሓፍ ኣሎ ግን እንታይ ከም ስሩዕ ትምህርቲ ማኣስ ጀሚሩ ኢልና ንርኢ ዘለና ማለት እዩ ዝእዋን ዘብቲ ሓዱሽ ኪዳውን ከምኡ ብዙሕ ግብረሰናይ ትሕያዋይ ሳምራዊ ዳሕራይ እውን ተሓዳሽ ቤተክርስትያን ኩሉ ንጀርኦም ኣብ ተማቂሎም ይነብሩ ነበሩ ይብል ግብሪ ሃዋርያት ስለዚ ብዙሕ ኣብቲ ቅዱስ መፅሓፍ ኣሎ መሰረቱ ናይዚ ትምህርተ ሕብረተሰብ እቲ ቅዱስ መፅሓፍ ህያው ትውፊት ቤተክርስትያን እቲ ናይ ምምሃር መዝነት ናይታ ቤተክርስትያን ዝኩሉ እዩ ተመክሮ እስታት እዩ ስለዚ ኣብዚ ኩሉ ኮይኑ ትመሰረቱ ዳሕራይ ናብቲ ላንድማርክ ናይቲ ቀንዲ ቀንዲ ኢና ንኸይድ ዘለና ሎሚ ሎሚሸት ንሪኦ ብዙሕ ዓመታት እናኸድኩ ክዛረበ ፍቁራት ኣሕዋተይን ሓተይን ከም መዘኻኸሪ ከምዚ ኣብ ሓደ ዓብይ ጫካ ክንከይድ ሲ ነቲ ጫካ ዕዋም ኣዕዋፍ ዋሓዚ ዘለዎ ጥራይ ማፕ ክንርኢ ኢና ማፕ በርኩሉ ክንምሃሮ ኣይንኽእልን በዚ ሓፂር ዘለና ግዜ ዳሕራይ በብእዋኑ ክንምሃሮ ንኽእል ሎሚ ግን ትማፕ ሓፈሻዊ ስእሊ ናይዚ ማሕበራዊ ትምህርቲ ቤተክርስትያን ኣብ መፃፅኡ ናቱ ጥራይ ክንርኢ ኢና ስለዚ ኣብ 1891 ትዝክርዎ እንተደኣ ነርኩም ኣብቲ ዓመታት እቲ ኣብቲ ታሪክ መፅናዕቲ ኢንዳስትሪያል ሬቨሉሽን ዝበሃል ኣጋጢሙ ኢንዳስትሪያል ሬቨሉሽን ፋብሪካታት ክትከላ ጀሚረን ሰባት ናብ ከተማታት ክውሕዙ ጀሚሮም ኮታቲ ኣብ ሕርሻ ዝተመስረተ ሕብረተሰብ ናብ ፋብሪካ ዝተመስረተ ሕብረተሰብ እናኸደ ከይዱ በቲ ናይ ቋንቋ ናይ ዓለም ካብ ፊውዳል ሲስተም ናብ ካፒታሊስት ሲስተም ይኸዱ ኣለዉ ብቁጠባ ከዓ ክትሪኦ ከለካ ስለዚ ኣብዚ ንሕር ዳሪኹሞ ታሪክ ናይ ኤሮጳን ናይ ኣሜሪካን እንታይ ትሪኢ ኢንዳስትሪላይዜሽን ምስ ከደ ዓለም ብምሉእ ተቀይሩ ኩሉ ሓዲሱ ተሓዲሱ ኩሉ ሓዲስ ነገር ኮይኑ ብዙሕ ሓዲስ ነገራት ተራዮም ዘይፈልጡ ነገራት ክመፁ ጀሚሮም እዚ ከዓ ምስ ናይ ረኔሳንስ ሕዳሴ ዘበነ ሕዳሴ ንብሎ ኣብቲ ታሪክ ናይ ዓለም ኣብኡ ድሕርቲ ኣተሓሳስባ ናይ ሰብ ካብቲ ናይ እምነት ናብቲ ቆጠባዊ ምዕባለ ናብ ገፁ እዩ ዘንቢሉ
ቤተክርስትያን ካበቲ ዝነበራ መዝነት ሙሉእ መዝነት ንዕኡ እናገደፎ እዩ መፂ እቲ ምዕበሉ ዓለም ንእምነት ከይተረፈ ኣብ ሕቶ ከቅርቦ ጀሚሩ ማለት እዩ እሱ ሓደ ኣሎ ግን ዝዓበየ ፀገም ዝነበረ ስራሕን ሰራሕተኛታትን እዩ ሰራሕተኛታት ናብ ከተማታት ኣብ ፋብሪካታት ክሰርሑ ኣብቲ ኢንዳስትሪ ሬቨሉሽን ክከዱ ምስ ጀመሩ ብዙሓ ደራዓ ክረአ ጀሚሩ ብዙሓ ደራዕ ፅቡቃ ይክፈሎምን ሰራሕተኛታት ናይ ህፃናት ከይተረፈ ስራሕ ክፅመዱ ጀሚሮም ነዚ ኩሉ ግፍዕታት መፅ እዩ ኣብ ስራሕ ኣብ ፋብሪካታት ኣብቲ ኢንዳስትሪ ሬቨሉሽን በዚ ምክንያት እዚ ክላስ ስትራግል ከዓ ይብሉ ነይሮም ብካልእ ኣብቲ ናይ ሶሻሊስት ዘሎ ረኣያ ከዓ ክላስ እዮም እዚኦም መደባት እዮም ሓደ መደብ ገዛ መደብ ምስተ ገዛ መደብ መዝማዝ መደብ ምስተ መዝማዝ መደብ ዝገብርዎ ዘለዉ እዩ ኢሎም ከዓ ንስም ከዓ ክልተ ጋንታታት ንሓድሕዶም ዝራፀሙ ኣሕዋትን ሓትን እያቶም ኣሕዋትን ሓትን እኳ ይብልዎምን ግን ኮታ ኢሎም በቲ ክላስ ጥራይ ርኦሞ ናይ ውድባት ናይ ገዛእትን ተገዛእትን ናይ ቁጠባን ዘለዎምን ናይ ዘይብሎምን እዩ ኢሎም ብኡ ጥራይ ወሲዶሞ በቲ ማሕበራዊ ክሪእዎ ከለዉ ንና ቤተክርስትያን እንታይ ኢላ ነዝርያ ሓደሽቲ ነገራት መፂኦም ኣለዎ ሞ እቲ ሓልዮት እዩ ካብ ሓልዮት እዩ ዝብገስ ዘሎ ካብ ሓሳብ ኣይኮነ ኣስተውዕል ፍቁራት ኣሕዋተይን ሓተይ ካብ ሓሳብ ዘይኮነ ካብ ሓልዮት ተበጊሶም ኣቦና ሰሊቃነ ጳጳስ ልዮን መበል 13 ነዚ ሓደሽቲ ነገራት ኣብ ሕብረተሰብ ንሪኦ ዘለና መልሲ እንሆ ንህብ ኣሎና ኢሎም ኩነታት ሰራሕተኛታት ንዝርኢ ወርኪንግ ክላስ ክትብሎ ትኽእሉ ርሂፀ በላዕ ክትብሎ ትኽእሉ በቲ ናይ ቀደም ቋንቋ ናይ ዓድና ነዚኣቶም ዝርኢ ኢሎም መልሲ መምርሒ ትምህርተ መርሓ ግብሪ ሓደሽቲ ነገራት ወይ ከዓ ሮሩም ኖቫሩም ኢሎም ፅሒፎም እዚኣ ተዓባይ መልእኽቲ ናይ ስሩዕ መልእኽቲ ንሕብረተሰብ እትርኢ ትምህርቲ ናይ ቤተክርስትያን እያ ማእስያ እዚኣ ኮይና ኣብ 1891 ብቅዱስ ርእሰ ሊቃነ ጳጳስ ልዮን መበል 13 እጂ ንሕና ምስቲ እቲ ማሕበራዊ ጉዳይ ዝውዕ ዘሎ እዚ እቲ ናይ ፋብሪካታት ናይ ኢንዳስትሪያል ሬቨሉሽን ዘሎ እዋን እዩ ልክዕ ምስቲ 100 ዓመት ይገብር ንድሕሪ 100 ዓመት ሃገርና ነፃ ኮይኑ 1991 ስለዚ ኣብ 1991 ከዓ ቅዱስ ዮሃንስ ጳውሎስ ካልኣይ መበል 100 ዓመት ዝብል ፅሒፎም ንመን እዮም መበል 100 ዓመት ዝብሎ ዘሎ ነታ መሰረት ዝኮነት ናይቲ ሓደሽቲ ነገራት መልሲ መሰል ናይ ስራሕ ናይ ሰራሕተኛታት እትርኢ ሰራሕተኛ ዝግብኦ ክክፈሎ ከም ዘለዎ ናይ ፃማኡ ክክፈሎ ከም ዘለዎ ዝግብኦ እዚታት ብዛዕባ ሕብረተሰብ ብዛዕባ ቁጠባ ብዛዕባ ስራሕ ሰራሕተኛታት እዚታት ኩሉ መሰል ናይ ስራሕ ንዚታት ብምሉእ ዝርኢ መበል 100 ዓመት ኢሎም ከዓ ንዑ ኣሐዲሶም ፅሒፎም ቅዱስ ዮሃንስ ጳውሎስ ካልኣይ ኣብ 1991 እዩ ስለዚ ክልተ ነገራት ድሮ ኢልና ኣለና ሓደ እታ መሰረታዊ ትምህርቲ ናይታ ኖና ቤተክርስትያን እታ ኣብ 1891 ዝፀሓፈት ኣቦና ልዮን መበል 13 እያ ሓደስቲ ነገራት ንስራሕ ሕቶ ስራሕ ጉዳይ ስራሕ ተላዒሉ ተሪኢኹምዎ ስራሕ ፋንዳሜንታል እዩ ማእኸላይ ሂወትናይ ክፍሊ ናይ ሂወትና እዩ እንተወሓደ 68 ሰዓት ንሰርሕ ኣብ መዓልቲ ስለዚ እዚ ንሪኦ ዘለና ስለዚ ኣብዚ እዋን እዚ እውን ብዛዕባ ስራሕ ሕቶ ኣሎ ግንቲ ቀዳማይ ሕቶ ኮይኑ ዝቀረበ ብዛዕባ ስራሕ እዩ ዳሕራይ ክመፅኦም ብዛዕባ ፍትሒ ሕቶ ኮይኑ ክመፅ እዩ ብዛዕባ ሰላም ሕቶ ኮይኑ ክመፅ ዳሕራይ ግን መጀመርያ ዝነበረት ሕቶ ኦን ዘ ኮንዲሽን ኦፍ ዘ ወርኪንግ ክላስ ወይ ከዓ ብዛዕባ ኩነታት ሰራሕተኛታት እያ ነራ ንሳ ከዓ ኣማን ብኣማን ብዙሕ ሓደሽቲ ነገራት ይመፅእ ስለዝነበረ እዩ ካብቲ ሽዑ ዓለም ጀሚሩ እዚ እጅ ንሪኦ ዘለና ናቱ ውፅኢት እዩ እዚ ተቀዳማ እዩ ዳሕራይ ኣብ 1931 እዚኣ ከምንታይ ረኣይዋዛ ሓደሽቲ ነገራት እትብል ወይ ከዓ ሮሩም ኖቫሩም ኢሎም ኣቦና ልዮን ፀሓፍዋ ከም መሰረት እያ እዚኣ ንዓዮም ናማዕበልዋ ከይዶም ኩሉ እቲ ተርሚኖሎጂ ትቃላት እቲ ናይ ተሓሳስባ ፍሬምወርክ ኩሉ ካብዚኣ እዩ ዝውሰድ ኩሎም ቶም ዝቆፅሉ መልእክታት ዓዋዲ መልእክታት ንብሎም ኤንሳይክሊካልስ ንብሎም ትምህርቲ ናይ ቤተክርስትያን ብሊቀን ጳጳሳት ዝወፁ ነዚኣ መሰረት እናገበሩ እዮም ዝዕምቁ ወይ ከዓ ነዚኣ እዮም ምስቲ ኩነታት ምስቲ ሓዲሽ ኩነታት ልድዕ ናይ 30 ዓመታት ኢሎም ርእዎ ናይ 40 ዓመታት መበል 40 ዓመት ኢሎም ዳሕራይ ኣቦና ፒዮስ መበል 11 ይዛረቡ ወይ ከዓ መበል 100 ዓመታት ኢሎም ከዓ ዮሃንስ ጳውሎስ ካልኣይ ይዛረቡ ይፅሕፉ ስለዚ እንታይ እዩ እዚ እዚኣታ መሰረት እያ ረሩም ነባሩም ትበሃል ወይ ከዓ ሓደስቲ ነገራት ኢላ ነቲ ሓድሽ ነገር ኩነት ትምልሶ ስለዚ ኣብዚኣ ኩሉ ትመሰረት ኣሎ ኢልና ንኣምን ፍቁራት ኣሕዋተይን ሓተይን ከምኡ ኢሉ ከዓ ተመዝጊቡ ኣሎ ኣብኡ
ነዚኣ ክነፅንዕ ከለና ክነፅንዓ ንኽእል መጀመርያ ማለት እዩ ሙሉእ መፅናዕቲ ወሲድና ክነፅንዓ ንኽእል 1891 ኣብ መበል 4 ዓመት ኣቦና ርእሰ ሊቃነ ጳጳስ ፒዮስ መበል 11 መበል 100 ዓመት ኢሎም ንዓርዮም ኣነዛ ሓደስቲ ነገራት እትብል ነታ ኣቦና ሊዮን ዝፀሓፍዋ ንሱ ጥራሕ ዘይኮነ ብዛዕባ ሶሻል ሪኮንስትራክሽን ተዛሪቦም ዳግሚ ህንፃ ናይ ሃገራት ምክንያቱ ተዳሪኹሞ ኣብ 1931 እንታይ ነይሩ ኣብ ዓለም ድሮ ቀዳማይ ውጋ ዓለም ተወዲዩ ብዙሓት ጥፍኣት ኣሕዋትናን ሓትናን ሞይቶም ብዙሕ ዲስትራክሽን ኣጋጢሙ ስለዚ ሃገራት ዓኒን እየን ዘለዋ ድሓራይ ከዓ ዘሕዝን ከዓ ድሓራይ ፅኒሕ ኢለን ከዓ ካልኣይ ውጋ ዓለም ከዓ ትወዕ ግን ኮታ ግን እቲ ኩነታት ከዓ ንሪኦ ኣለና ኣብቲ ዓለም ከዓ ቶታሊታሪያን ውልቀ መልእኽቲ ክመፁ ጀሚሮም እዮም ኣይዲዮሎጂ ናብ ክልተ ዳርጋ ዓለም እናተኸፍለ ይመፅ እዩ ዘሎ ራእይዎ እዚ ምስቲ ዘሎ ናይ ኮሚኒዝም ናይ ካፒታሊዝም ካብ እቲ ሓደ ከዓ ኢስት ን ዌስት ኣሎ እስታት ኩሉ ንሪኦ ኣሎና ስለዚ ኣብዚ ኩሉ ድሕሪ ቀዳማይ ውጋ ዓለም ሓቢርና ንህነፅ ሓቢርና ዳግሚ ህንፃ ንግበር ኢሎም ብዛዕባ ማሕበራዊ ዳግሚ ህንፃ ሶሻሊዚ ሶሻል ሪኮንስትራክሽን እዩ ኢንፍራስትራክቸር ሪኮንስትራክሽን ጥራይ ኣይኮነን ትሕተ ቅርፂ ጥራይ ኣይኮነን ልዕሊ ቅርፂ ንርእሱ ባህሊ ናብ ንቡር ክምለስ ማሕበራዊ ሕብረተሰብ ናብ ንቡር ክምለስ ኮታ ተሓባቢርና እቲ ምትሕበባር ዝብል ዘሎ መምርሒ ናይታ ኖና ቤተክርስትያን ትምህርቲ ድሮ ኣብዚ ወፂኡ ንሪኦ ነፂሩ ከም መትከል ንሪኦ ደድሕ መበል 4 ዓመት ኣቦና ፒዮስ መበል 11 ኣብ 1961 ኣብ ጉባኤ ቫቲካን ካልኣይ ማለት እዩ እዚ ኣቦና ዮሃንስ ርእሰ ሊቃነ ጳጳስ ዮሃንስ መበል 23 ኩሎም እዚኦም እቲ ማሕበራዊ ትምህርቲ ናይ ቤተክርስትያን ዝርዩ ዓዋዲ መልእኽታት እዮም ኤንሳይክሊካልስ ንብሎም ነዚኦም ኣብኡ ከዓ ኣቦና ዮሃንስ መበል 23 ኣደን መምህርን ዝብል ፅሒፎም ኣብዚ ኣደን መምህርን ዝብል ብዛዕባ ቤተክርስትናን ሕብረተሰብኣዊ ምዕባለን እንታይ እዩ ትዝምድኑ እጂ ድሮ ካብ ፀገማት ምፍታሕ ወይከዓ ንፀገማት መልሲ ምሃብ ሓሊፎም ኣብ ምንታይ ብመፂኦም ናብቲ ክርስትና ዝህቦ ማዕዝን ማእዝን ከይስሕት ምእንቲ ማሕበራዊ ምዕባለ ማሕበራዊ ምዕባለ ማእስ እዩ ሙሉእ ዝኸውን ሕብረተሰብኣዊ ምዕባለ ናይ ሃገራት ምዕባለ ማእስ እዩ ሙሉእ ዝኸውን ቁጠባዊ ምዕባለ ጥራይ ኩሉ ከሎ ድዩ ማእስ እዩ ሙሉእ ዝኸውን ስለዚ ብዛዕባ ክርስትናን ማሕበራዊ ምዕባለ ንፅሒፎም ማሕበራዊ ምዕባለ ብምንታይ ዕቀን እጂ ክትሪእዎ ትኽእሉኹም ኣብዚ ሃገር ኣሜሪካ ከይተረፈ ብምንታይ ዕቀን ብቁጠባ ጥራይ ክዕቀን ይኽእል እዩ ንቁፅርታት ጥራይ ክትርኢ ትኽእል ነቶም ዜጋታት ካ ከም ቁፅሪ ጥራይ ክትሪኦም ትኽእል እንታይ እዩ ዋና ቀንዲ ነገር ናይ ምዕባለ ናይ ሕብረተሰብኣዊ ምዕባለ እሞ ከዓ ክርስትና ከምስኡ ዘሎ ዝምድና እንታይ እዩ ሰብ ሙሉእ ሰብ ናይ ኩሎም ነፍሰብ ናይ ነፍሲ ወከፍ ሰብ ተባዕታይ ኣንስታይ ሰብ ትረብሓ ብዙሓን መሰልን ግርማን ናይ ሰብ እዚ ኩሉ እቲ መትከላት ናይታ ቤተክርስትያን ናይ ማሕበራዊ ትምህርቲ ኣብዚ እናማዕበለ ይመፅእ ማለት እዩ ስለዚ ቤተክርስትያን ኣደን መምህርን ዝብል ኣብ 1961 ፅሒፎም ብዛዕባ ክርስትናን ማሕበራዊ ምዕባለን ኣቦና ዮሃንስ 23 እንደገና ኣብ 1963 ብዛዕባ ሰላም ኣብ ምድሪ ከዓ ፅሒፎም ሕጂ ሕቶ ሰላም ከዓ መፅኡ ኮታ እቲ ካልእ ስም ናይ ምዕባለ ሰላም እዩ ሰላም ካልኣይ ሽም ናይ ምዕባለ ምኳኑ ምዕባለ ማለት ሰላም ማለት እዩ ብቐዳምነት ደረጃ ሰው ብኡ ተሪኹም ብናይ ምዕባለ እዩ ትሕቶ ስለዚ ኣብኡ ሰላም ኣብ ምድሪ ኣብ ዝብል ፅሑፎም ንመራሕቲ ሃገራት ብፍላይ ንመራሕቲ ሃገራት መራሕቲ ሲቪል ኢንስቲትዩሽን ዘለዉ ንዕኦም እዩቲ መምርሒ ሰላም ኣብ ዓለም ሕቶ ሰላም ሕቶ ስራሕ ርኢና ብቲ ረሩም ነባሩም ዝበልናዮ ሓደስቲ ነገራት ዝብል ኣብዚ ከዓ ሕቶ ሰላም ሰላም ብከመይ ኣብ ዓለም ይመፅእ ኮታ ካብዚ ግዜ እዚ ጀሚሩ ዓመት መፀ ርእሰ ሊቃነ ጳጳሳት ከዓ ኣብ ቀዳማይ ጥሪ ናይ ነፍሲ ወከፍ ዓመት ኮታ ዓመት ዝጅምረሉ መዓልቲ ቀዳማይ መዓልቲ ዓመት መፀ ብዛዕባ ሰላም ኖና ቤተክርስትያን ከዓ ትፅሕፍ እያ ርእሰ ሊቃነ ጳጳስ ብዛዕባ ሰላም መልእኽቲ ንደቃን ንኩሎም ኣብ ዓለም ዘለዉ እውን መልእኽቲ ሰላም ስለዚ ጃንዋሪ 1ስ ጥራሓደ ክወትሩ ናይ ሰላም መዓልቲ እዩ መልእኽቲ ከዓ ካብ ጳጳሳት ዝመፅሉ ስለ ሰላም ቀዳማይን ማእኸላይን ምዃኑ ንዕኡ ሰላም ኣብ ምድሪ ዝብል ዘሎ ንዕኡ
ብዛዕባኡ ከዓ ፅሒፎም ኣብ 963 ከመይ ጂ ትረኣይዎ 63 እንታይ ኣሎ ኢልኩም ሕሰቡ ድሮቲ ወጥሪሎ ናይ ኒውክሌር ፍጣጣ ኣሎ መንጎ ምብራቅን ምዕራብን እቲ ኮልድዎር ናብዝለዕለ ጠርዚ ዝወፅእ ዘሎ 63 ሃገራት ሓደሽቲ ሃገራት ይውለዳ ኣለዋ ዘን ሳልሳይ ዓለም ኣብ ኣፍሪቃ ብዙሓት ሃገራት ሃገር ክኾኑ ኣለዋ ስሳታት ስለዚ ንዑ መልሲ ዘንነብሰከፍ ሃገራት ከዓ ብከመይ ምዕብላ ከዓ ሓስባ ኣለዋ ሰላም ከዓ መጀመርያ ኣይመፀን ሓደስቲ ሃገራት ምስ ኮና ንሓድሕደን መጀመርያ ምስቶም ገዛእተን ዝነበሩ ኮሎናይዜሽን የር እዩ ዳሕራይ ከዓ ንሓደዶም እውን ቶም ኣብቲ ሃገር ውሽጢ ኣብቲ ሓዳስ ሃገር ውሽጢ ኣፍሪቃ ሃገራት ብፍላይ ስሳታት ዘን ዝውለዳ ዘሎ ሃገራት ብምሉኡ ምዕባለታት ናተን ሰላም ዘይምህላው ዝኩሉ ኣብ ዓለም ኮታስ ኩናት ኣብ ኣንጎሎታት በብንቕጡ ስለዝነበረ ብዓብዩ ከዓ ናይ ዝሑል ኩናት ናይ ምብራቅን ናይ ምዕራብን ስለዝነበረ ናይ ፍርሒ ናይ ኒውክሌር እውን ስለዝነበረ ሰላም እዩ ዝብል ዘሎ ብሓቂ ኣማን ባማን ሎም እውን ናይ ሰላም ፅምእን ጥሜትን ኣሎና ፍቁራት ሕዋተይን ሓተይን ርዱእ እዩ ስለዚ ሰላም ኣብ ምድሪ ይበል 63 እዚ ኣቦና ዮሃንስ ቅዱስ ኣቦና ዮሃንስ መበል 23 እዮም እዚኦም ኣብ ጉባኤ ቫቲካን 965 ቤተክርስትያን ጳጳሳት ተኣኪቦም ንሕዳሰ ቤተክርስትያን ክሓስቡ እንከለዉ ብዛዕባ ደስታን ተስፋን ዝብል ከዓ ፅሒፎ ሓደ ካብቲ ፅሑፍ እዩ እዚ ካብቶም 14 ኣዋጃት ናይ ጉባኤ ቫቲካን ካልኣይ እሱ ከዓ ብዛዕባ ናይ ቤተክርስትያን ኣብ ምዕቡል ዓለም ቦታ እንታይ እዩ ቸርች ኢን ሞደርን ወርልድ ወይከዓ ቤተክርስትያን ኣብ ምዕቡል ዓለም እንታይ እዩ ቦታ ፈሪሓ ፀግዓ ድያ ክትሕዝ እቶም ደቃ ከዓ ፀግዖም ድኦም ክሕዙ ብከመይ ኣብ ቤተክርስትያን ኣብ ምዕቡል ዓለም እትንቀሳቀስ ተልኡ ከዓ እትገብር ብዛዕባ እዚ ፅሒፎም ንሱ ካብ ዓብዩ ትመሰረት እዩ እጂ ማለት እዩ ነቲ ማሕበራዊ ትምህርቲ ናይ ቤተክርስትያን ከም ቤተክርስትያን ከም ተልኡ ከዓ ነቲ ሕብረተሰብ ዝርኢ ኣብ ዓለም ቦታኣ እንታይ እዩ ዝብል ንዕኡ ከዓ ቤተክርስትያን ኣብ ምዕቡል ዓለም ዝብል ፅሒፎም ኣማን ብኣማን ካብኡ ኩሉ እቲ መምርሕታት ዘድሊ ነቲ ናይ ሕብረተሰብ ተፀምዶ ቤተክርስትያን ከዓ ንሕና ኢና ኩላት ናይ ተረስዑ ፍቁራት ኣሕዋተይን ሓተይን ብከመይ ኢና ንሳተፍ ብከመይ ኢና ኣብ ዓለም ኣብዚ ምዕቡል ዓለም እንዋሳእ ብከመይ ኢና ጨው ምድርን ብርሃን ዓለምን እንኸውን በቲ ናይቲ ወንጌል ቋንቋ ክጥቀም እንተደኣ ኮይነ ፍቁራት ኣሕዋተይን ሓተይን ስለዚ ብዛዕባኡ ፅሒፎም ንስውን ሙሉእ መልእኽቲ ካብቶም 14 እዩ ኣማን ብኣማን ካብ ቀንድን ወሳንን እዩ ብፍላይ ካቶሊካውያን ዓለማውያን ምክንያት ቤተክርስትያን ኣብ ዓለም ልዕሊ ኩሉ ልዕሊ ውሉደ ክህነት ንሕና እዞም ዓለማውያን ካቶሊካውያን ንባሃል ኢና ኣብ ዓለም ዘሎና ኣብቲ ባህሊ ብቲ ቁጠባ ኣብቲ ፖለቲካ ኣብቲ ኩሉ ክንዋሳእ ዘሎና እዞም ዓለማውያን ካቶሊካውያን ኢና ስለዚ ቤተክርስትያን ኣብ ምዕቡል ዓለም ምስኡ ኣተሓሒዘ ዝዝከረኒ እንታይ እዩ እቲ ተልእኮ ምእመናን ዝብል ከዓ ኣሎ ሓደ ካብቶም 14 ንሱ ምስኡ ክፅናዕ ይከኣል እዝን ንሱን ህራይ ኣብ 967 ርእሰ ሊቃነ ጳጳስ ጳውሎስ ሻድሻይ ብዛዕባ ምዕባለ ህዝቢ ፅሒፎም ምዕባለ ህዛብ ወይ ከዓ ህዝብታት ምዕባለ ሃገራት ክትብሎ ትክእሉ ብዛዕባ ናይ ህዝብታት ምዕባለ ኮታ ናይ ውልቀ ሰብ ምዕባለ ናይ ሕብረተሰብ ምዕባለ ንዕኡ ከዓ ሙሉእ ምዕባለ ኩለንተናዊ ምዕባለ ብኩሉ ደረጃታቱ ጥዑይ ዝኮነ ምዕባለ ዝንቡዕ ዘይኮነ ከምዚ እዳወይ ንበይኑ እንተ ዓብዩ ሓደጋ እዩ ፍቁራት ሕዋትን ሓተይ ወይ እዛነይ ንበይኑ እንተ ዓብዩ እዚ ሓደጋ ይንስውን ሶ ኢንተግራል ዲቨሎፕመንት ከመይ እዩ ብዛዕባ ምዕባለ ናይ ህዝቢ ናይ ነፍሶ ከፍ ካብቲ ህዝቢ ዘለዉ ኮታ ናይ ውልቀሰብን ናይ ሕብረተሰብን ሙሉእ ምዕባለ እንታይ እዩ ከመይ እዩ እዚና ዝመፅእ እዚ ሕቶታት እዚ ሕቶ ምዕባለ እውን ኣሎ ሕቶ ምዕባለ እውን ስለዘሎ እዩ ፍቁራት ሕዋትን ሓተይ እንታይ ዓይነት ምዕባለ እዩ ምዕባለ ናይ ህንፃታት ምዕባለ ጥራይ ክኸውን ይኽእል ወይ ናይ ቁጠባ ጥራይ ምዕባለ ክኸውን ይኽእል ስለዚ ብዛዕባ እዚ ከ ኣቦና ጳውሎስ ሻድሻይ ፅሒፎም ኣብ 967 ኣቦና ጳውሎስ ሻድሻይ እንደገና ኣብ 71 ብዛዕባ መበል 80 ዓመት ኢሎም ፅሒፎም ናይ 80 ዓመት ከምታ ኣቀዲመ ዝነገርኩኹም ናይታ ናይ መጀመርያ ፅሕፍቲ ናይቲ ሓደስቲ ነገራት እትብል ዘላ ናይታ ረሩም ነባሩም ኣብ 891 ተፃሓፈት ኣብ 991 መበል ኣብ 971 መበል 80 ዓመት ናታ ፅሒፎም ንዓ ተወኪሶም ተመሊሶም ኣብዴት ይገብርዋ ምስቲ ዘሎ ኩነታት ናይ 971 ናይ ጉዳይ ሰራሕተኛታት ጉዳይ ሕብረተሰብ ጉዳይ ናይ ውልቀ ሰባት ናይ ውልቀ ሰባት መሰልን ፍትሕን ፍትሒ ኣልቦነትን ሰላም ዝመፃሉ መገድታትን ናይ ቤተክርስትያን ስታፊ ኣብኡ ከመይ እዩ ዓለም ብምሉእ መንግስትታት ሃገራት መራሕቲ ብከመይ ዝሳተፉ ኣብዚ ኩሉ
መበል 80 ዓመት ኢሎም ካ ጽሒፎም ንዓ ኣብዴት ገይሮም ንተግባር ንበገስ ወይ ከዓ ኢኳል ቱ ኣክሽን ፅሒፎም እዚ ኩሉ እንታይ እዩ ንኩላትና እዩ ከም ዝበልኩኹም ንደቀን ንዓለም ብምሉውን እዩ ኣብ 971 ሲኖዶስ ተገይሩ ነይሩ ናይ ጳጳሳት ሲኖዶስ እዚ ከዓ ብዛዕባ ፍትሒ ኣብ ዓለም ንርኢ ጃስቲስ ኢን ደ ወርልድ ዝብል ነይሩ ሙሉእ ፍትሒ ብከመይ ዝጠፍእ ዘሎ ፍትሒ ከዓ ብከመይ ኣብ ዓለም ክዓቢ ይኽእል ፍትሒ ኣብ ዘለዎ እዩ ሰላም ዝብሉኖ ከም ተቐዲምና ዝበልናዮ ስለዚ ብዛዕባ ፍትሒ ዝርኢ ሲኖዶስ ብምሉኡ ነይሩ ኣብ 71 ኣብ 75 ኣቦና ጳውሎስ ሻድሻይ እንደገና ብዛዕባ ስብከተ ወንጌል ኣብ ምዕቡል ዓለም ቲ ኢቫንጀላይዜሽን ንብሎ ዘሎና ሓድሽ ስብከተ ወንጌል ሓድሽ ተበግሶ ሓድሽ ምጅማር ኣብ ክርስቶስ ነዚ ሓድሽ ዓለም ምክንያቱ ነዚ ምዕቡል ዓለም ከመይ ቲ ምዕቡል ዓለም ቲቀደም ዝነበሮ ናይ ክርስትና መሰረታት እናገደፎ እዩ ከይዱ ትምዕባለ እናመፀ ምስ መፀ ሴኩላሪዝም ምስ መፀ እናዓበ ብዝኸደ ኣምላኽ ኣልቦነት ሃይማኖት ኣልቦነት እናበዝሐ ይመፅኡ ከምኡ ዝቅፅል ዘሎ ሕጂ እውን ከም ንሪኦ ዘለና ስለዚ ኣብኡ ሓድሽ ስብከተ ወንጌል የድሊ ሓድሽ ስብከተ ወንጌል ከም ብሓድሽ ታ ቤተክርስትያን እቲ እምነት ክሰብኮ እዚአን ናይ ቀደም ሃገራት ኤሮጳ ዘሎ ብምለን ክርስትያን ሃገራት ዝበሃላ እየ ፍቁራት ሕዋትን ሓት ንመዘኻኸሪ ክርስትያን ሃገራት ይበሃላ መስዮናውያን ኮይኖም ናብ ዓድና መፂኦም ገሊኦም ከምዚ ኣቦና ያዕቆብ ቅድሚኡን ካልኦት ፍራንቸስካውያን ማሕበር ልኡኻን እዚኣቶም ክዝክሩ ትኽእሉ ኣብ ኣፍሪቃ ካ ብምሉኡ ንመጀመርያ ግዜ ክርስትና ዝኣትወሉ ዘሎ እዩ ስለዚ ኣብዚ ኩሉ ዋላቲ ምስዮናውነት ይሃሉ እምበር ኣብቲ ስሩ ግን ኣብቲ ምዕቡል ዓለም ዝበሃል ዘሎ ሰሜን ዝበሃል ዘሎ ኣብኡ ሓድሽ ስብከተ ወንጌል የድሊ ነይሩ ሕጂ እውን የድሊ እዩ ስለዚ ብዛዕባ ርኦም ስብከተ ወንጌል ኣብ ምዕቡል ዓለም እዚ ሓድሽ ስብከተ ወንጌል ከዓ ቀንዲ መልእኽቲ ናቱ ሕብረተሰብ ብሰላም ንክነብር ሕብረተሰብ ምዕባለ ሙሉእ ምዕባለ ንክህልዎ ኮታ ኢቫንጀላይዜሽን ምስቲ ትምህርተ ሕብረተሰብ ምስኡ ስሙር ኮይኑ ከም ዝኸይድ ከምኡ ገይሮም ሓቲቶም ፀዋዕታ ነይሩ ንኩላትና ፍቁራት ኣሕዋተይን ሓተይን ኣብ 981 ቅዱስ ዮሃንስ ጳውሎስ ካልኣይ ብዛዕባ ፅፈት ስራሕ ብዛዕባ ሰብኣዊ ዕዮ ወይ ከዓ ስራሕ ፅሒፎም ብዛዕባ ሰብኣዊ ዕዮ ክሕቶ ዕዮ ከም ብሓድሽ ተርእዩ ሕቶ ሰራሕተኛታት ኣብ ቀዳማይ ተርእዩ ነይሩ እዚ ከዓ ስራ ዕዮ እንታይ እዩ ስራሕ እንታይ እዩ መሰል ናይ ስራሕ ሰብሰብ ንክኸውን ናይ ግድን መሰል ናይ ስራሕ የድልዮ ስራሕ ክረክብ ክኽእል ኣሎ ስራሕ ኣልቦነት እናበዝሐ ስለዝኸደ ኣብቲ ናይ መበል 80 ዓመት ን ኣቦና ጳውሎስ ሻድሻይ ርኦሞ ነይሮም ኩነታት ናይ መንእሰያት ኩነታት ናይ ደቂ ኣንስትዮ ቅልውላው ፍትሒ ኣልቦነት ብኩሉ ደረጃታት ብፍላይ ከዓ ስራሕ ኣልቦነት ሽቅሻቅስራሕ ዘይምህላው ኣንኤምፕሎይመንት መዚ ኩሉ ተርእዩ ብዛዕ ሰብ ስራሕ ኮታ ስራሕ ከም በረከት ክንሪኦ ስራሕ ከዓ ከም መሰል ክንሪኦ ፅቡቅ ዝኣክል ብዛዕባ ክፍሊ ጥራይ ዘይኮነ ኮታ ብኩሉ ደረጃታት ርኦሞ እጁ እንተኾነ ኩለን ሃገራት ሓደ ካብቲ መዕቀኒ ሜትሮ ዘለወን ስራሕ ኣልቦነት እዩ ስራሕ ኣልቦነት ናብ ሓደ ክኸይድ ይትሕቶ ሰብ ከዓ ዝግበኦ ክኽፈል እዩ ኣብ 987 ቅዱስ ዮሃንስ ጳውሎስ ካልኣይ ብዛዕባ ሓልዮት ማሕበራዊ ናብራ ናይ ኩሉ ናይ ሶሻል ኮንሰርንስ ኢሎም ከዓ ፅሒፎም ሓልዮት ናይ ኩሉ ማሕበራዊ ናብራ ማሕበራዊ ናብራ ዘለዎ ኩነታት እዚ እንታይ ብምሉኡ ምስቲ መሰረት ዝረኣናዮ ምስኡ ምስቲ ተሓሒዙ ንዕኡ እናጠቀሱ እዮም ፅሕፉ ነቲ ቅድሞኦም ዝነበረ ርእሰ ሊቃነ ጳጳሳት ዝበልዎ ንዕኡ እናጠቀሱ ነቲ ጉባኤ ቫቲካን ካልኣይ ዝበሎ እናጠቀሱ ነቲ ኩነታት ነዚ ሕጂ ዘሎ ኩነታት መልሲ ይህቡ ነቲ ሕጂ ዘሎ ኩነታት ብዛዕባ ማሕበራዊ ኩነታት ሓልዮት ማሕበራዊ ናብራ ዝብል ፅሒፎም ኣብ 991 ከምቲ ኣቀዲመ ዝበልኩኹም ኣቦና ቅዱስ ዮሃንስ ጳውሎስ ካልኣይ መበል 100 ዓመት ኢሎም ፅሒፎም መበል 100 ዓመት ናይቲ ናይ መጀመርያ ዝፀሓፍዎ ኣቦና ልዮ 13 ሓደስቲ ነገራት ዝብል ዘሎ ኣብዚ 100 ዓመት ንኩሉ ነቲ ናይ 100 ዓመት ትምህርቲ ናይቲ ቤተክርስትያን ፀሚቆም ቅርፂ ኣትሒዞሞ ቅዱስ ዮሃንስ ጳውሎስ ካልኣይ መበል 100 ዓመት እዩ ዝብል ተኣርእስቱ ስንተሲዝሙስ ኣኑስ ይብል ግንቲ መልእኽቱ ዓብ መልእኽቱ እንታይ እዩ ስልጣኒ ፍቅሪ ምዕባለ ናይ ፍቅሪ ክህሉ ሲቪላይዜሽን ኦፍ ላቭ ክህሉ ዋት ካይንድ ኦፍ ሲቪላይዜሽን ዱ ዊ ሉክ ፎር ኣሜሪካን ሲቪላይዜሽን ዩሮፒያን ሲቪላይዜሽን ኣፍሪካን ሲቪላይዜሽን ክንብል ንኽእል ምዕባለታት
በብዓይነቶም ክንርኢ ንኽእል በቲ ሃገራት ጥራይ ክንጠቕሶ ንፍትን ንኸውን ወይ ብቁጠባ ጥራይ ክንሪኦ ንኽእል ወይ ብሓይሊ ኩናት ብሓይሊ ኣቑሑ ናይ ኣፅዋር ናይ ኩናት ጥራይ ክንዕቅኖ ንኽእል ስለዚ ኣብዚ ሲቪላይዜሽን ኦፍ ላቭ ምዕባለ ፍቕሪ ኮታ ዝዓበየ ዕላማና ምዕባለ ፍቕሪ እዩ ናይታ ቤተክርስትያን ዕላማ ንሱ እዩ ስለዚ ብዛዕባ ኣብኡ ብዛዕባኡ ኣተኪሮም እዚ ከዓ ፍቅሪ ንክህሉ ፍትሒ ክህሉ ኣለዎ ፍትሒ ግብረ ፍትሒ ግብረ ሰናይ ከም ተቀዲምና ዝረኣ ናይ ዝሓለፈ ትምህርትታት እዚ ኩሉ ብሓንሳእ ኮይኑ መበል 100 ዓመት ኢሎም ፅሒፎምልና ቅዱስ ዮሃንስ ጳውሎስ ካልኣይ 991 ኣብዚ እንታይ ክዝክር ንኽእል ኩነታት ናይ ሃገርና ከዓ ክንዝክር ንኽእል ከመይ ማለት እዩ ማሕበራዊ ትምህርቲ እዚ ተሓፈሻዊ ንኩላትና እዩ እዚ ንዓለም ብምሉእ ዝበልዎ እዩ ኣብ 991 ግን ኣቦና ኣቡነ ዘካርያስ ሰላምን ምዕባለን ኢሎም ፅሒፎም ነይሮም እዮም ንዓና ዝርኢ ነቲ ሓዳሽ ሃገር ብከመይ ሰላምን ምዕባለን ትገብር ብከመይ ዳግሚ ህንፃ ይግበር ብከመይ ናይ ሰብ መስእል ናይ ሰብ ግርማ ከቢሩ ኮታ ሕብረተሰብ ብሰላም ሃገር ብከመይ ትህነፅ ብዛዕባኡ ፅሒፎም እዮም ኣቡነ ዘካርያስ ስለተረኪብኩም ንዕቆቶም ብቦ ትኽእሉ 91 መበል 100 ዓመት እዩ ንሱ ማለት እዩ መበል 100 ዓመት ከም ቤተክርስትያን ንኩላትና እቲ ኣቦና ቅዱስ ዮሃንስ ጳውሎስ ካልኣይ ፀሓፍዎ ኣሎ ንሃገርና ዝርኢ ማሕበራዊ ትምህርቲ ከዓ ሰላምን ምዕባለን ኢሎም ዝፀሓፍዎ ኣቦና ኣቡነ ዘካርያስ ኣሎ ራይ ኣብ 2009 ርእሰ ሊቃነ ጳጳስ ቤነዲክቶስ መበል 16 ብዛዕባ ሓቅን ፍቅርን ኢሎም ፅሒፎም ሓቂ ፍቅሪ ወይ ሓቅን ፈቅር ኣብዛዕባኡ ፅሒፎም ቲ ቻሪቲ ኢን ትሩዝ ወይ ከዓ ፍቅሪ ብሓቂ ፍቅሪ ንፋቐር ኣብኡ እቲ ፍቅሪ እንታይ ዝኾነ ኮታ እቲ ፍቅሪ እዩ እቲ ናይ ማሕበራዊ ትምህርቲ ዕላማ መጨረሹኡ ማሕበራዊ ኮነ ሃይማኖታዊ ኮነ መጨረሹ ኣብመይና ኮንቨርጅ ንገብር ኩሉ ፍቅሪ እታ መእሰሪ ናይ ኩሉ እያ ናይ ኩሉ ከምቲ ጳውሎስ ኣቦና ዝበሎ ንኩሉ ኣሲራ ትጠምር ስለዚ ናይ ፍቅሪ ሲቪላይዜሽን ኦፍ ላቭ ምስ በሉ እቶም ቅድሞም ዝነበሩ ቅዱስ ዮሃንስ ጳውሎስ ካልኣይ ምስ ሓቂ ዘለዋ ዝምድና ኮታ ሓቂ እየ ድለካ ሓቂ እቲ ሓቂያ ንኩሉ እቲ ሓራውን ተውፃና ከምቲ እቲ ወንጌል ዝብሎ ስለዚ ኣብኡ ምዛዕቡ ፅሒፎም ደድሕሩ ኣቦና ፍራንቸስኮ 2013 ብዛዕባ ስብከተ ወንጌል ክፅሑፉ ባህታ ወንጌል ወይ ከዓ ሓጎስ ናይ ወንጌል ባህታ ወንጌል ኢሎም ፅሒፎም ኣብኡ ከዓ ብሓቂ ነቲ ሕጂ ዘሎ ቁጠባ ንዕኡ ኣናላይዝ ይገብርዎ እቲ ዘሎ እጂ ቁጠባ እንታይ እዩ ናይ ካፒታሊስት ቁጠባ እዩ ካፒታሊስት ኢኮኖሚ ቀታሊ ቁጠባ ክኸውን ከምዝኽእል ከመይ ቀታሊ ማለት ንመሰል ናይቶም መብዛሕትኦም ዘይርኢ ዘየክብር ነቲ ፃምኦም ዘይከፍል ክኸውን ከምዝኽእል ኮታ ዓብዪ ክሪቲክ ነይሩ ብዙሕ እውን ኣዘራሪቡ እሱ ከዓ ኣብቲ ባህታ ወንጌል ኢሎም ኣሎ ዘ ጆይ ኦፍ ጋስፐል ወይ ከዓ ባህታ ወንጌል ኣብኡ ፅሒፎም ኣሎ ቦና ፍራንቸስኮ 2013 ስለዚ እቲ ቀደም ዝነበረ ናይ 981 ናይ ቦና ሊዮን ብዛዕባ እቲ ነቲ ሽዑ ዝነበረ ኮሚኒዝም መልሲ ክኸውን ከምዘይኽእል ሶሻሊዝም መልሲ ክኸውን ከምዘይኽእል ምክንያቱ ክልተ ደርብታት ንሓድሕዶም ክራፀሙ ጥራይ እዩ ዝሰዓረ ክስዕር ኮታ እቲ ተጨቂኑ ዘሎ ክስዕር ጥራይ ነይሩ ንዕኡ ክኸውን ከምኡ ክፍታሕ ከምዘይክእል ሕብረተሰብ እዮም ፅሒፎም ኣብዚ ከዓ እትቁጠባ ነቲ ግርማን ክብርን ናይ ሰብ ተኪይዎ ሰብ ንርእሱ ኣቕሓ ክኸውን ከምዝኽእል ስለዚ እቲ ቁጠባ ሂሜይን ክኸውን ከም ዘለዎ ሰብ ክርኢ ከም ዘለዎ ብዛዕባኡ ኣብቲ ባህታ ወንጌል ኣለኩም ፍቁራት ሕዋተይን ሓተይን 2013 ኣብቲ ከባቢኡ 2010 ሃገርና ዝርኢ ኣቦታትና ጳጳሳት ናይ ኤርትራ ኣምላኽ ነዚ ሃገር እዚኣ የፍቅራ እዩ ኢሎም ፅሒፎም ኣምላኽ ነዚ ሃገር እዚኣ ፍቅራ እዩ ማለት እቲ ናይ ዓለም ብምሉእ ዝርኢ ዝበልኩኹም እዩ ንዓና ዝርኢ ከዓ ኣምላኽ ንኤርትራ ይፍቅራ እዩ ኣብኡ ኣሰስመንት እዮም ገይሮም ናይቲ 10 ዓመት ፀንሐት ሃገር ድሮ ዝገበረት ድሮ ኣብ ኩናት ዝኣተወት 10 ዓመት ቅድሚ ምብዓላ ሓንቲ መርዓት ኣብ ኩናት ኣትያ ኢልኩም ሕሰቡ መርዓት እያ ደርጋ 10 ዓመት ሰብ ሃገራት ዕድመ መርዓት ኣምላኽ ነዚ ሃገር እዚኣ ይፍቅራ ኢሎም ፅሒፎም ሓቂ ፅቡቅቲ ርእስቲ ኮማን ይረኣይዎ ክንደይ ፖዚቲቭ ምዃኖም ግን ኣብ ውሽጢ ሪኦም ብዛዕባ እቲ ኩነታትና ብምሉእ ሪኦሞ ስደት ኩናት ዘምፅኦ በሰላ ኩሉ እቲ ማዕሪ ክንደይ ከምተጎዳእና ሪኦም ካልእ ግዜ ከይመፅእ ከዓ ኣብኡ ከምዝከይድገም ዓይነት ክንመሃር ኢሎም ተዛሪቦም እዮም ኣምላኽ ነዚ ሃገር የፍቅራ እዩ
ዝብል ስለዚ 2010 ኣውታት ኣለኩም ሰባት ከዓ ዓዶም መዓር እንከሎ ገዲፎም ክኸዱ ከምዘይክእሉ ኣብ ወፃኢ ዝኸዱሉ ዝስደድሉ ምክንያት ከም ዘሎ ርኦም ኣብ እውን ጠቂሶም ኣለው ፍኩራት ኢሚግሬሽን እዩ ሓደ እትኒ ዓድና ዝዓበየ ሕቶ ስራሕ ናይ ምሽ ኣብቲ ናይቶም ኣቦናልዮን ቀዳማይ ዝነበረ ስራሕተኛታት እዩ ነይሩ ኣብዝናትና ከዓ ሕቶ ናይ ሰላም ክትብሎ ትኽእሉ ናብቲ ናይ ሃገርና ቤተክርስትያን ማሕበራዊ ትምህርቲ ሕቶ ናይ ሰላም እዩ ቀዳማይ ብኡ ምክንያት ክኾኑ ይኽእሉ ኣብነ ዘካርያስ ሰላምን ምዕባለን ኢሎም እታ ቀዳማይ 91 ዝበልዎ ባሕራይ እውን ሕቶ ሰላም እዩ ስለዘይጠፍአ እዩቲ ኮይናት ስለዝመፀ ናይ ዶብ ኩናት ንሱ እውን ንስኡ ይኸይድ ሕቶ ሰላም ሕቶ ናይ ስደት እውን ኣሎ ምክንያቱ ብዙሕ ህዝብና ስለዝተሰደደ ፍቁራት ኣሕዋትን ሓተይ ህራይ ደድሕሩ ኣቦና ፍራንቸስኮ 215 ምስቲ ናይ ዓድና የ ዘዋስቦ ዘለኹ ምክንያቱ ብክልቲኡ ክንከይድ ስለ ዘሎና ኣመ በል 215 ኣቦና ፍራንቸስኮ ብዛዕባ ተፈጥሮ ዝርኢ ምክንያቱ ተፈጥሮ ኣብዚ ሰሜናዊ ክፍሊ ናይ ዓለም እንተወሓደ ምዕባለ ዝዓበየሉ መጠን ናይ ተፈጥሮ ግፍዒ ከ ኣሎና ንተፈጥሮና ነታ ኣዴናን ሓፍትናን ዝኮነት ምድሪ ንዓ ንገፍዓ ኣሎና ናይ ደቅናን ናይ ደቂ ደቅናን ንሓስብ የሎናን ናይ መፃእቲ ወለዶታት ፀጋታት ንህልኮ ኣሎና ነታ ዓለምና ደረቕ ንገብራ ኣሎና ነጥፍኣ ኣሎና ፀጋታት ነባኽን ኣሎና ካልቸር ኦፍ ዌስት ኢሎሞ ናይ ምብኻን ባህሊ መፂሎ ንዓበየ ከይድ ኣሎ ስለዚ ብዛዕባ ሓልዮት ናይ እኖና ምድሪ ናይታ ቤትና ዝኮነት እኖና ምድሪ ብዛዕባ ኢሎም ፅሒፎም ብሓቂ ከዓ ኣቐዲሙ ዝከይድ ራእይ እዩ ነተን ሃገራት ዘለዋ ከማን ንዕን ይቅድመን ንዕን ከማን ኣብኡ ከዓ ህዝባ ኣይከኣላን ዘለዋ ክሳዕ ሕጂ ኢልና ንሓስብ ንስዋ ፅቡቅ እዩ ካብ ቤተክርስትያን ነተን ሃገራት ከይተረፈ ብራእይ ክትመርሐን ከላ ፅቡቅ እዩ ስለዚ ኣብኡ ንቅዱስ ፍራንቸስኮ ጠቂሶም ስብሓት ንዓኻ ወይ ከዓ ክብሪ ንዓኻ ኢሎም ሓንቲ ፅሑፍ ተፅሒፎም ብዛዕባ ሓልዮት ናይታ ናይ ሓባር ቤትና ዝኮነት ምድሪ ብዛዕባ ፅሒፎም ኣይነባኽን ፀጋታት ኣይነባኽን ምዕባለና ኣንፃር ናይ ኩሉ ተፈጥሮታት ንመፅ ወለዶታት ኣይኹን እዩ ብዛዕባ እዚ እዩ ፍቁራት ኣሕዋትን ሓተይ ቀቂሙ ኣብ 218 ኣብቲ ዓድና ናይ ሃገርና ዝርኢ ተስፋ ናይ ሰላም ምስ ረኣዩ ኣቦታትና ጳጳሳት ቅድሙ ሓዉ ካበያሎ ኢሎም ፅሒፎም ምክንያቱ ሓዉ ወይ ኣብ ኩናት ዝጠፍኦ ወይ ከዓ ኣብ ስደት ገይሩ ንኤሮጳ ድዩ ኣሜሪካ ድዩ ካናዳ ድዩ ዘይጠፍኦ ሰብ ስለዘየ ኣሎ ሓዉ ካበያ ኣሎ ብፍላይ ነቲ ኣብቲ በረኻ ዝጠፍእ ዝነበረ ኣብ ባሕሪ ዝጠፍእ ዝነበረ ሓውናን ሓፍትናን ዝብል ፅሒፎም ከደድሕርቲ ናይ ላምፓዱሳ ጥፋኣት ኣብኡ እቶም ኣቦና ፍራንቸስኮ ዝበልዎ ጠቂሶም ካብኡ ከይዶም ኣማዕቢሎም ሓዉ ካበያ ኣሎ ሓፍትካ ኣበያላ ክትብሎ ትኽእሉ ብክልቲ እዩ ስለዚ ንዕኡ ፅሒፎም ንስ ናይቲ ኢሚግሬሽን ናይቲ ስደት ዘጋጥሞ ኣብ ስደት ዘጋጥም ዘሎ ናይ ሰብ ሞት ናይ ኦርጋን ትራፊኪንግ ናይ ኩሉ ግፍዕታት ብምሉ ስታት ኣይትብከንዲ ዘብክየኒ ንስታት ክትርኢ ትኽእሉ ካብኡ ሓሊፉ መጨረሻ 218 ንብሃገርና ዝርኢ ሰላም ተስፋ ምስ ረኣዩ ዕርቀ ሰላም ኢሎም ከዓ ሃገር ሙሉ ፀዊዖም ሃገር ብምሉ መንግስቲ ዕርቀ ሰላም ክእውጅ ተሓራይ ሰባት ከዓ ብዛ ዕርቀ ሰላም ክሓስቡ ስድራ ቤታት ብዛዕ ዕርቀ ሰላም ዓሌታት ሃይማኖታት ኩሎም ኤርትራውያን ብዛዕባ ዕርቀ ሰላም ክንሓስብ ኢሎም ከዓ ፀዊዖም መላ ሓንቲ ዝመለስና የብልናን ይምሓረና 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 ከምኡ ኢሎም ፅሒፎም ኣብ 220 ኣቦና ፍራንቸስኮ እየ እንደገና ሕጂ ማለት እዩ ኩላትና ኣሕዋት ዝብል ካ ፅሒፎም እጅ እውን ፍራንቸስኮ ቅዱስ ፍራንቸስኮ ኮት ገይሮም ንስኻ ብዛዕባ ሕብረተሰብ ናይ ሕብረተሰብ ሕውነታዊ ሕብረተሰብ ወይ ከዓ ዕርክነታዊ ሕብረተሰብ ዕርክነት ዘለዎ ሕብረተሰብ ኢሎም ፅሒፎም እዚ ከዓ ነቲ ፓንደሚክ ዘምፅኦ ነቲ ለበዳ ናይ ኮሮና ዘምፅኦ መልሲ ንክህቡ እዩ ሓደ ቀዳማይ ምክንያቱ ኩሎም እተን ሃገራት መማዕፀኦን ዓፅን ናባና ጥራይ ይምፃና ዝሕማም ስለዝበላይ ኮታት ሓደጋ ምስ መፀስ በቤትካ ዓፂኻ ትኸይ ቶም ኣሜሪካ ንበሃል ገዚፍ ሃገር ምዕቡል ሃገር 240,000 ሞይቶምና ካብ ኣሕዋትና ንሓትና መብዛሕቶም ከዓ ፀለምቲ እያቶም ንዓይን ዓኻ ዝመስሉ እያቶም ስለዚ ብዛዕ እንግሊዝ ርእሶም ቦርደሮም ዓፅኦም ኤርትራ ዓድና ከይተረፈ ቦርደራ ዓፅያ ኩሎም ኮቶትን ሃገራት ከምቲ እቲ ቴክኖሎጂ ዝሃበ እንተኽእሎ ምክንያት በቲ ቴክኖሎጂ ዳርጋ ኩላትና ኣብ ሓደ ዓለም ንነብር ኣለና በቲ ቴክኖሎጂ ክረአ ከሎ በቲ መልሲ ክንህብ ንከሎና ንሓደ ኣደራዕ ምኳ ናይ ሓባር ኣደራዕ እዩ ናይ ሓባር ሕማም እቲ ኮሮና
لبدأ كورونا بحبار كمل سايت رايان. وش فيو إكسيبشنز اللي كيتليان نتيم نير نتليان كحجز وخبر عشاز موس نيرم كعد كوم عينة إكسيبشن نيرو. تزقب بحبرات كجبرايت رخبان. سلازي أو بحكي كنت خبزون كل وقت النخل بحبار تدا سرحنا. يزغط بحبراوي تمر تخاف كذا مزبلا زنباري خاف تبون ليون بالعصر تسلس تجميرهم زبلا زنباري دربتات. جزان تجزان تقوانا تقوانا زلوان زي بولن بمرسام زي كوني سقام فتح تايدا بم بزتن بم اين مين بم بمبال اي بتمت كلات جرمان ناي كبرن سب بمراي نعو ما اكل بمقبار كل انتنا ومعباله بمحساب بمحبراوي حونات سوشال دي فراترنيتي فراترنيتي ان سوشال فريندشيب لو مو محبرا نتي نيك ذكرو تقولوا او ني لو مالو نتي حياوي سامراوي ذكرو تقولوا لذ بتبت حيونت إنا بحبرت إنا قتادك حدا أبو إنا إلهم نتي مستي مرحي ناي إسلام أب أبو دابيز فرمون عنتي ملتي حساب نعاء أسفي عمات عنتي ملتي حساب أزول وخانتا سوات بمولهم إسلام حواتنا مالت مرحي ناي إسلام كلهم بمثل بارع أنا بمثل بخبري معرق يوم حواتن حاتن كأياتهم تبل حنت سنتين سالة نعاء أسفي عمر زي يركبوا فقرات حواتن حاتين زيون كان حد عصر تشدشتة زخنا تن عودت ملقتات نحن نونا تغسلنا هجرنا حد سلستين أربعة تغيس ألوهم تاينا جرنا لهم مشت فقرات حواتن حاتين حد سيلي نحن رفتينا والحنت قال أجرنا نبز سيل زي عمتات كنا تصنع نقل حد نوصلنا خو خنا تصنع نقل بتنا هجرنا هنجمر نقل تزان حدن كسع جزلو كنت مسكونتاتنا خريون غلويكا نحرب زمعبل على مالنا خوينا خلتي خنو وصلنا غل نعدن انا عدنا زلو عرق السلام صوعته جخ بخم يكبر مخاجخا وكن ورا وكن سمعنا وقد راح يكون دروز جمر وق نا سمعنا طون قربتنا نحنا غاتيدنا زين يكب بخم يكصلونا ابسط كل وقت ريتقولو تسقي مال صلوت نكبر امام بامان صلوت يدلي بتحد خا صعر خا يدلي فعلنا نو أيفعل نخينات كن بالفقرة ثواتين عتين أيفعل نعنا نخينات عندنا نجربت نون أيفعل نخينات وبخينات الناس فتح خمس لزيله بملوت ملخدون أبززله مسرحنا السلام وترو بزتي يوزبل وبعركي يوزبل فقرة ثواتين عتين لذي كم سيل نرأيه نسيل زي أبز مسزله تمرتات ناب أبتي خن كن نعبنا خن كيدينا أبتي معبرات تمرتنا يتابع تغرسنا أبتي ثم أستوات صوح حبرة السباوات المرتناية بالتغرستان أبي بسحنا لنا أبتي تي سالساي تي كالاي معرف ودينا لنا أبتي سالساي معرف سبن سباو مسالات نزبل زولو أو خالو أنا دينا حواتي كانت ديوم تمرت قصا عن الراهب أو دحان يترحانا كما زازمي كد من أبتي حطوطاتنا مغارنا فرانشوسكو حونا سلسفوتو نالوات باق زازم إيه أو قويتا نيسلام كام السارح قبرنا سلي عبد الله فقري بدل عبد الله محرات ترتر عبد الله امنت تسفى ابزي بولو تسفى سلمات عبد الله برهان حزن عبد الله بهتا كم نزر قبرنا امين ثانك يو اباتنا باهم الله ارى عطيه ثانيه يا ان الله شوم بحكي ندخلو دوكومنت وين تتمرتي بتغرسيانا كان مجمريا كتتوصو خلقات سقاب كندي بحاك نخلو بهيواتنا ننفس وكفنا سدرابيتا مسقربيبتنا أو عالمنا بسرحنا بحاكي كريستيانا وهيواتنا كم كاتليكاويان زأكل تمرتي مسقيزيه تزحقص بتغرسيان مسجيزية نعبت تمهرتاون مسجيزية نجيزية زخون ملسي النهابت بدفرت ون نتي أنصار فتحن أنصار سلامن أنصار كبر ود سبن زخونت النا وجد كم تزبل كاون ملقتي كابونة نيا هجرناون كابونة زكارياس جميرو كالوت أبونات ون نزاه جرزيا يفكرايو بزح زحافو بتغرسيان ناس قابكن داي هفتها مخانا ذا أكل تمهرتي قمزل لنا
ግን ንነፍሰይ ክሓትት ክኢለ ብሓቂ ዶ መጀመርያ እዚ ትምህርቲ እዚ ንፈልጦ እቲ ካልኣይ ከዓ ፈሊጥናስ ከም ካቶሊካውያን ስጋብ ክንደይ ኣብ ተግባር ነውዕሎ ትብል ብተመክሮካሽም ኣባት ዝዳ ንዛዜ እዩ ዝበሃል ይሓፍር ንርእሰይ መጀመርያ ክወቅስ እቲ ንፈልጦ እቶም ንፈልጥ ነቶም ዘይፈልጡ ኣሕዋትና ከነምህር ኣይተረከብናን ኢለ ንርእሰይ ወቕሳዊ ሓደ ካልኣይ እዚ ኩሉ ትምህርቲ ንዓና ጥራይ ዘይኮነ ኣብቲ ምዕራብ ከይተረፈ ቲ ናይ ላቲን ካቶሊክ ቤተክርስትያን እንታይ ይብሉ እቲ ማሕበራዊ ትምህርቲ ሲ ፅቡቅ ኮይኑስ ኢሎም ኣወር ቤስት ከፕ ሲክረት ይብልዎ እቲ ዝበለፀ ግን ብምስጢር ዝተታሕዘ ይብልዎ ኣነ እንታይ ኢሎም ገለፅኮ ከምዚ ናይ በዓል ደይ ወርቂ ኢሎም ገለፅኮ እንታ ማለት እዩ ንበዓላት ጥራይ ተውርዶ ምሻ ኣሎ ኣብዚ ዓዲ ኳ ዳርጋ ፋሽኑ ይኮነ ካልእ ፋሽን እዩ ዘሎ ግን እንታይ እዩ ንበዓላት ጥራይ ተምፆ ትገብሮ ወርቂ ኮይኑ ስለዚ ኣማን ብኣማን ብዙሕ ጉድለት ኣሎና ኣብ ኩሉ ቤተክርስትያን ብሓፈሻዊ ክትሪኣ ከለካ ኣብ ናይ ሃገርና ከዓ ዝገደደ እቲ ትምህርቲ ኣይተማሃረን ኣይምሃርናን ሓደ ካልኣይ ከዓ ሰሪሕና እውን ክኸውን ይኽእል እዚ ስታይ ኣምፅኦ ዝኽእሉ ዳ ሞ ዓለም እንድያ ዘላታ ቤተክርስትያን ናታሱታፌ ኣፍሪሕና እውን ክኸውን ይኽእል ኮታ ብዝኮነ ወይ ከዓ መንፈሳውነት ጥራይ ስለንብል እውን ክኸውን ይኽእል እንታይ እቲ ሃይማኖትና ሕብረተሰብ ተፀምዶ ተፀሚድና ንክንሰርሕ ከምዚ ዝፅዋዓና ከምዚ ቤተክርስትያን ኣብ ምዕብል ዓለም ኢልና ዓንተወይ ዝረኣናይ ሓደ ኣቦና መልእኽቲ ኣባቲካ መልእኽቲ ንዕኡ ኣባቲ ኣጃስት ምግባር ደንጉና ንኣብነት ዋላ እቲ ናይ ቤተክርስትያንና ማሕበራዊ ትምህርቲ ተሪኢኹሞ ምስተን ናይ ካልእ ኣብ ኣፍሪቃ ዘለዎ ቤተክርስትያናት ክትሪኦ ከለካ ሰማይ ምድርን ምዕቡል እዙ ድሮስ 4-5 ማሕበራዊ ፓስቶራል ሌተር ኣሎና ወይ ከዓ ዓዋዲ መልእኽቲ ናይ ጳጳሳት ሃገርና ኣሎ ንሱ ከማ ንርእሱ የለን ጥራይ እንታይ ነታ ሸዓ ሰሙን ኣብቲ ብፍላይ ዚ ናይ ኢንተርነት ይወፅእ ኣባቴ ኣብዚ ከዓ ኣለኹም ፍቁራት ኣሕዋተይን ሓተይ ንድሕር ካልእ ዓይነት ርድኢት ኣለኩም ክትዛረቡ ትኽእሉ ኣብ ማሕበራዊ ማስሜድያ ይመፅእ ቁሩብ ዋጭዋጭ ንብል ዳሕራይ ኣቡናት ጳጳሳት ከምዚ ኢሎም ይበሃል ዳሕራይ ተረሲዑ ይኸይድ ኣባቴ ብሓቂ ድኽመት ኣሎ ብውልቀ ሰብ ደረጃ ብቲ ፅብሕታት ናይታ ቤተክርስትያን ደረጃ ኣፍልጦ ክውሕድ ይኽእል ካልኣይ ነገር ከዓ ምትግባር ከዓ ምስ ኣፍልጦ ተውሒዱ ተግባር እውን ይውሕድ እዩ ስለዚ ግምገማ ናተ ኣባቴ ድኻምነት ኣሎ ግን ዝሰሪዕኩሞ ዘለኹም ኣባቴ ትምህርቲ ሓደ ፍታሕ እዩ ስለዚ ኣብ ከዓ ተስፋ ኣሎ እቲ ምዕራብ እውን እቶም ካልኦት ኣሕዋትና ከምኡ ይገብሩ እዮም ትምህርቲ ከምኡ ኣሎ ሶ እዚታት ኩሉ ምብጋስና እውን ሓደ ተስፋ ይህበኒ እንታይ ማለት ካቶሊካዊ ኣብቲ ዓለም ክፅመድ ከሎ ብፍላይ ኣሜሪካ እንተደ ኮይኑ ኣሜሪካ ዝርኢ ነዚ ናይ ሃገርና ኮይኑ እዚ ናይ ሃገርና ዝርኢ ምስቲ ማሕበራዊ ትምህርቲ ከምዝሰምር ገይሩ ክዛረብ መጀመርያ ፍልጡ ከዕቢ ተሓረቃ ብከምኡ ክዋሳ ይኽእል ብከምኡ ክዋሳ ይኽእል ስለዚ ፅቡቅ እቲ ትምህርቲ ምጅማሩ ባቴ ከም ዓብ ተስፋ ርዮ ግን ገና ድሕሪት ዘለና ኮይኑ ይስምዓኒ ኣባ ግምገማናተይ ማለት እዩ ግን ብሓፈሽ ታ ዓባይ ቤተክርስትያን እውን ከምኡ እዮም ዝብሉ ፅቡቅ ከሎስ ጥራይ ከም ተዓቂቡ ዘሎ እዩ ተቐሚጡ ዘሎ እዩ ኣወር ቤስት ከፕት ሲክረት ይብልዎ ግን ብሓቂ ከምዚ ምዕቡል ዓይነት ትምህርቲ ንሕብረተሰብ ዝርኢ ካልእ ሃይማኖት ዘለዎ ኣነ ኣይፈልጥን ይባት ካብኦት እንተለኹም ካዕዋት ቻለንጅ ክትቡኑ ትኽእሉ ኣብ እስላም ኮነ ኣብተን ክርስትያን ቤተክርስትያናት ኮነ የልቦን ዋላ ነተን መንግስታት ከይተረፈ ዝቅድም እዩ ገሊ እዩ እተን መንግስታት ንኣብነት ኣብ ኢንቫይሮንመንታል ጃስቲስ ንኣብነት እተን መንግስታት ክቅድማ የን ኢልካ ትፅበ ምስቲ ዘለዎን ዓቕሚ ናይ ሳይንስ ናይ ፍልጠት ናይ ካርቦን ኤሚሽን ናይ ኩሉ ዘሎ ናይ ኢንቫይሮንመንታል ፖሉሽን ዘሎ ንሰን ክቅድማ ትፅበ ግን እቶም ጳጳስ ቀዲሞም መንትሪ እቶም ርእሰ ሊቃነ ጳጳስ ቀዲሞም ንዕኡ ንዖም ኮት ክገብሮም ከሎ መራሕቲ ናይ ሃገራት ትሰምዕ በዚ ትኮርዕ በቲ ሓደ ዋው ክንዲዚ ብርሃን ዘለዎ ትምህርቲ ክንዲዚ ብርሃን ዘለዋ ቤተክርስትያን ያድካ ይኮርዕ ዓባድያነ እውን ኩላት ብዙሓት ኣሕዋትና ትኮርዑ ትህልው ኣብዚ ተንብቡ ከም ዘለኹም ፈልጥ ካልኦትን ግን ከም ብትግባር ክመፅ ከሉ ድኻምነት ኣሎ እቲ ትምህርቲ ምጅማሩ እውን ከምዝታት ኢልና ከዓ ዓብ ተስፋ ኣለዎ ንኪ ባ ራ ዝኸበርኩም ኣሕዋትን ሓትን እግዚኣብሄር ኣምላኽና
እጅ እውን ነዚ ምሸት እዚ ንዝሃበና ምናልባት ነቲ ግዜ ንጥቀመሉ ዝኾነ ሕቶ እንተለና ሓደ ክልተ ሰለስተ ደቂቅ ንፅበ ራይ ዝኸበርኩም ኣሕዋትን ኣሓትን ደጊመ ብስም ኩለኹም ንሓውና ሹም ነዚ ምሸት እዚ ሓቢርና ብዛዕባ ዕቤትን ትምህርቲ ቤተክርስትያንናን ፈሊጥና ብኡ ተመሪሕና ምእንቲ ክንጓዓዝ ነቲ ኩሉ ትምህርቲ ቤተክርስትያን ብሕፅር ዝበለ ክዝርዝረልና ምስ ስለዚ ንእግዚኣብሄር ኣምላኽና ኣብ መዓልታዊ ሂወትና ኣገልግሎቱ ክባርኽ ክቅድስ ኣብ መዓልታዊ ሂወት እውን እግዚኣብሄር መንፈስ ቅዱስ ከሰኒዮ ኣብ ፀሎትና ክንዝክሮ ስለዚ ደጊመ ሹም ኩሎም ተዓዘብቲ እግዚኣብሄር ኣበልና ናይ ሎሚ ምሸት እምበኣር ብፀሎት ክንዓፅዎ። ብስመ ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ኣብ ልዕሊ ክሩብያ ትነብር ኣምላኽና ብመላእኽቲ ትምስገን እትኸብርን ንቅዱስ ክብርካ ክንዝክርን ናይ ኣጋ ምሸት ምስጋና ንዓኻ ክነወፍን ናብ ቅዱስ ኣዳራሽ ማሕደርካ ክንኣቱ ንዕድል ዝሃብካና ንስኻ ኢኻ። ብእምነት ሰማያዊ ምስጢርካ ክንሓስብ ናይ ኩልና ልመናን ጥርዓንን ከም ናይ ጥዑም ጨና መኣዛ ተቐበል። ንኩልና ብዘይፀገምን ብዘይስዕረትን ብዘይዕንቅፋትን ሓሉ። ንእጋርና ሸተት ካብ ምባል፣ ንዒንትና ካብ ንብዓት፣ ንነብስና ካብ ሞት ሓጢኣት ኣድሕን። ምስቶም ኣኻ ዝደሓኑን ኣብ ዓለም ከለዉ ኩሎም ብፀሎት ዘሕጉስኻን ሓውሰና። ሕጂ ንወትሩን ንዘለኣለም ኣለምን ንዓኻን ንወድኻን ንመንፈስ ቅዱስን ክብርን ምስጋናን ይኹን ኣሜን። ስብሓት ንኣብን ንወልድን ንመንፈስ ቅዱስን ይኹን ጥንቶም ዝነበረ ሕጂ ንወትሩን ዘለኣለም ኣለምን ኣሜን ኣሜን። እግዚኣብሄር ሃበልና ሹም ብሮክ ምሸት ባቴ ታንኪ ኣሕዋትን ሓትን ብሮክ ለይ
Sabtu mal